تاريخي أتعني هياوي تاريخي هياوي سر هياوي صهنا أسد حقي يا دمعات حقنات خرعات حلمات فقري وديرات عمري وسلام وقلسي نزحقرت وحسي استيرائي ميريتي تاريخي يوم أنا تابت سلام تخطاتلتنا إذا channel كما تكونوا تبوك تكونوا ناي وتر تمنيتنا بحقنانيو لومون كم وتروا قداسن وانا وانت صوتات حزنا لكم قريبنا لنا كم وترو لايك بمقبار شير بمقبار نزلت تحسونا أن حقسكم كسام موداتا أمسانا كتصنعوا بخبر نقدمكم another أزيا قداس مدرخ كم دما بكل من قدي بكل تفزك يرجلو نزا فيديو جميل كساب زود بزك غير مهاني فلت يجن let me give you كما يخيط كم زلت كونتات ناي بحكي أدناقي ويون زس دمم درجة بتسعنا لنا بقالك كفال دما زس هنبد ونكن بلنا خلينا let's start بزيك قدام يزولو مغنياتو بتكوينات أكن إيران إسرائيل أمريكان كلنا واقع نكفلو اللي جميرنا لنا let's start. Israel says 2 of its soldiers were killed in fighting with Iran's terror proxy Hezbollah in Lebanon. Meantime, U.S. and Israeli forces hammered Iran's oil infrastructure in a new wave of overnight strikes. Iran continues to retaliate against its Middle East neighbors, leading to more civilian deaths as tensions with Tehran appear to be boiling over. Lucas Tomlinson is live in Dubai with... Iran has launched a missile attack on Israel just hours after Mojtaba Khamenei was named the country's new supreme leader, marking the first direct strike ordered under his leadership. Iran launched a wave of missiles towards Israel early today morning. Air raid sirens were heard across large parts of Israel, including cities like Tel Aviv and Haifa. Israeli authorities said air defense systems were activated to intercept the incoming Iranian missiles, and at least one... انتهت سمعتناكم درو حدش مراحي حدش سوبريم ليدرنا إيران تمريت زلو أبتعت مرحنته كبيد زخونة سجمتي ناب إسرائيل قصو كوس جمير له سلطانو كاب زركب إذا ساعات غير زلو أبتعت مرحنته إيران ناب إسرائيل زبرت مدقعتي كتقبر جمير الله ناب إسرائيل ترى يكون ناب كل هجرات مدقعتناتهم إن حيلة يخيد الله بو منصر تكوينات ناب ليبانوس خيد زلو بوغن إسرائيل دروك التوت هدراتنا إسرائيل ما يتمالو ناب ليبانوس نايم إسرائيل فعاق من هذا إن حيلة يخيد الله تكوينات دما كاب جزية ناب جزية نابرت إن حيلة نخيد الله الزد ما انتهي زرينا حدش مرحنتنا إيران is not backing down حدش مرحنت متيو حدش سوبريم ليدر تمريتو ندحريت هيكونوا زبل زلو مليسنا كن كتسلينا كن واقعينا يزمثل زلو. Iran's Revolutionary Guard Corps, or the IRGC, said it had launched a new round of missile strikes targeting Israeli cities. The IRGC also said one of their missiles was fired at the Al-Azraq airbase in Jordan. The missile attack was described as the 28th wave of Iran's military operation against Israel. Iran also fired missiles and drones towards several Gulf countries, including the UAE, Kuwait, and Bahrain. كم ريوز لنا إيران متقعتناتا ناحية لتخيدالا متقعتناتا جن حدا كفال نايتي equation يو ويون التقينات بكل من قدن ديو زكايات زلو نا إيران لاما كل زي خندق مالكومينات نا إيران لاما نزكوينات زي كتسعرا يكونتن سرفايف كتقبريو سلازي إيران كابزي فتنازي كابزو كينات زي كم هاجر كم منقستي تطوي لهم تقلتي لهم عوضت قناتي فمالتي مغنياتو كدم سسوم يلي تسرعات متينيرو باي ذا واي بزحات كيلات هاد السمام علو زلو حكي 4 من ساعات يتوهيبوهم نيرو إيران عوشت 4 من ساعات رجيم تشنج قبري تودي نيرو اتكالكوليشن اتكوينات كجمر كله بزي ملكي تجمير ذاتس واي ما دونالد ترامب نكونغرس يكون كالوت فقط دي حتى guess what it didn't work 4 من تندي يكون 10 معالتي رجيت له تكوينات أمريكا دما بواقعات بجنزب تخسر زلا بقطبات تخسر زلا بكل من قد تكوينات ندونالد ترامب عبيش إنكات كفترة له زغل درجة بتسهله نسرائيلون and by the way نزيك نحكمنا نجزيهم قد فينا حدا قد العام بإسرائيل تهريم خمزلون أب سدرا بيتنا نتنياهو تهريم خمزلون حاو ما يتلو زبل زينا سمع الله so أبتالو جزء confirm مسكونة كانوا مسوينا نا إسرائيل زيناتات مزحت جزء سلزي قلة سألنا ويوم كم تزدل سلدي وات كبيديو نتي حق ناخد فلتو انت غني تكوينات ازي كبيرالو هاجرات عرب دما نتزعبي واغاز خفلا زلوين تريو زلوم كويت
ባሕሬን ጽንሕ ኢለ ክምለሶ የሱ ምክንያቱ ካልእ መልክዕ ናይቲ ኩናት እውን ንርኢ ስለ ዘለና ናይ ዓረብ ንበይኑ ጽቡቅ ጌረ ክገልጸልኩም ክፍትን ስለ ዝኾንኩ መጀመርያ እቲ ኩናት ኣብ ማእከላይ ምብራቅ እዩ ዘሎ እቲ ቃንዛ ግን ናብ ኩልና ሼር ግበርዎ ተባሂልና ኣለና ማለት have dropped and energy prices are rising as the economic impact of the war in the Middle East really begins to bite. The price of crude oil has risen above $100 a barrel as the Strait of Hormuz is effectively closed and Iranian fuel depots are battered. Finance ministers from the world's largest economies will hold an emergency meeting later, including the UK Chancellor Rachel Reeves. Well, any immediate hope of tensions easing has been... انتينا نسمع زلنا قطبنا علم عب نوصي عب الشجر قتيم والله. This is أبزياد رجع حجك هنا نريه خلنا no debate no discussion the economy of the world is disturbed قطبنا علم تربيش له ندادي لعلي 200 شمتن دولار برميل كوين له زي كابسوس سان حمشان زنبرة أبزري يوم درجة كأنزانا يتقطبا بيمان تساقامن نسوتراي كوين زلوت زينا. It is like a scene from the apocalypse, flames pouring into the night sky over Tehran after Israel struck 4 separate oil facilities around the city. Benjamin Netanyahu had promised many surprises to come, and these strikes were certainly one of them. زي تاب إيران استخايدة أبتل على ندادة ما أبس أجمع زفترة now Western world انتايب لالله. The programme. Since the war in the Middle East began just over a week ago, we've constantly been warned about the economic implications, and those fears are quickly becoming a reality with some staggering moves overnight. The price of oil has gone up more in the last 24 hours than on any other single day in the last 6 years. That's right. Brent أبز حلفة إسرائيل 4 ساعات راي واجانا يندادي دوسقه أبز حلفة شدش عمد أي وسخن راشا كويناتنا بيوكرين مسولعت كندو درجة عبيت ترى نيرو سلازي the world is shocked still have shock يا زال العالم طبعا العالم سوني سلازخونه دما اتقان زاناتو ما مليسو النابرت اكخيدي look at this chart this is just crazy مالت كالك قال نزخ قال زخل يلن كم ز عينت شوت مقبار ناي انرجي overnight, and that follows what was already the biggest weekly surge last week of a move of 35% on record. You can see it on this chart, very clear to see oil prices surging in the last couple of hours. ስለዚህ ከም ትሪእዎ ዘለኹም እዛ ቻርት እዚኣ ስቕኢላ ንላዕሊ ገጻት ውንጨፍ ዘለያ ኣብ ቁጠባ ናይ ቁጠባ ተንተንቲ ድማ እዚ ዓይነት ቻርት ክትርኢ ከለኻ ስኬሪ መሰንበዲ እዩ እዚ ደሃሊ እዩ እዚ ንኩሉ ናይ ኤነርጂ ምዃኑ ድማ ትዝሕዝን ከፋሉ ቢካዝ ንኩሉ ክፀሉ ንኩሉ ክሃስብ ዝኽእል እዩ ምክንያቱ ኤነርጂ ዘይትንክፎ ፅላት ናይ ሂወት የለን ኩሉ ቁጠባ ኩሉ መነባብሮናትካ ኣብ ገዛኻ ዘሎ ብየማንካ ዘሎ ትበልዖ ትሰትዮ everything is connected to energy ስለዚ ናይ ኤነርጂ ዋጋ ምውሳኽ ማለት كل ነገር ኣብ ዙርያኻ ዘሎ ንክውስኽ ምግባር ማለት እዩ immediately ድማ ሂወትካ ክትንክፍ ዝኽእልን ክቕየር ዝኽእልን ወይ ከዓ መናብሮኻ ክትንክፍን ክቕየርን ዝኽእል ኢና ንርኢ ዘለና ስለዚ ዶናልድ ትራምፕ is a loser ዶናልድ ትራምፕ ነዚ ኩነታት እዚ ክቋፀሮ እዩ ዝግብኦ ነይሩ ነዚ ኣብ ግምት እቲ ኩናት ክገብር ዝግብኦ ነይሩ ነዚ ዳብል ቼክ ክገብሮ ነይርዎ እዚ ከጋጥም ድማ ፍጹም ኣይድለን ነይሩ ምክንያቱ ንሱ ንባዕሉ ምስቲ ኩሉ ዕንደራናቱ ተእንኮ ሰብ ክፍ ከም ዝፈትዎ ዝገብር ንቁጠባ ፅቡቕ እዩ ዝብል እምነት ስለ ዘለዎ ናው እቲ ቁጠባ ናይ ዓለም መበል ሳልሳይ ራብዓይ ግዜ ይርብሽ ኣሎ በዚ ታሪፍ ኢሉ ከምኡ ገይሩ ኣናዊፅዎ ነቲ ዕዳጋታት ድሕሪ ክንደይ ነቲ ታሪፍ ምስ ተሳዕረ ገዲፍዎ ድሕሪኡ ድሓን ዝኾነ ውፅኢት ተራዩ ድሕሪኡ ድማ ከም ብሓድሽ ታሪፍን ገለንገለን ኢሉ ሕጂ ድማ ኣብ ዓብ ኩናት ብምእታው ነቲ ኩናት ክውደየ ብምባል ዝለዓለ ረበሻ ፈጢሩ ኣሎ እዚ ግን ክቕፅል እዩ ስለምንታይ ክቕፅል ምዃኑ ምሕዳር ናይ ዶናልድ ትራምፕ ቀልጢፉ ክፈትሖ ዓቕሚ ከም ዘይብሉ ተረዳድዮም ኣለዉ ስለዚ ዓቕሚ ኣብ ዘይብሉ እንታይ እዮም ዝገብሩ ፕሮፓጋንዳ እዮም ዝጅምሩ ስምዕዎም እቲ ፕሮፓጋንዳ ናቶም ተስፋ ከም ዘይብሎም በዚ ኢኻ ትፈልጥ term disruption for the long-term gain. Short-term pain for the long-term gain. Short-term pain be for long-term gain. We're going to have some short-term pain with long-term gain. Short-term pay for a long-term gain. Some short-term pain, yes, but we've got some long-term gain. Short-term spike for a long-term gain. Some short-term pain for American consumers. We may have to deal with that in the short term. Short-term and temporary. Temporary short-term pain. It's going to suck in the short term. Some short-term pain. Short-term pain. We have to focus on the short term. Short-term. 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 Short-term and long-term. Short-term. سمعكم مامدو this is how they manipulate the markets تحصد كم زيو short term نحصير كعنزا ننعين وح مفتحي تمالتي الزربازي
هاي مالتيو نيران تسعيرنا نيران تدمسيسنا نتسرعة توديقنايو تندادن كالنا بيدنا سلزغون نوشمت حرموز لنقواصرو نحوارو مفتح كركبيوم زولو زولو ناو نيران تسعيرهم نيران سرعة تغيرهم نيران تتقوصاصيرهم تي ندادا بيدهم تغيرهم كقات امزخل سيناريو يمزنقنا زولو short term pain for long term gain زي قلت زخونه زرباي نزا قلت زخونه زربا انا تصيرو استزاربا اسكاب كال كيس غرنا سمعوه امين ببزع نجار كالا تحساسبا خلوها كخل جن إذا نجار زي perfectly predict زجبرو أبزي كلتا سبات كبكمية because we cannot just نزتي تزجبا مجلس أمان كن رقبلين خلينا كندمنتاي نصور زخانة جمت توهيبو خمسة برا أبي يلو مسلكم انتاي مخانة الأماناتهم أتم محدارناتهم حلافنا إنرجي دي نايجلز ولا سمعوا أبزي. Licenses for critical minerals to start flowing and precious minerals. On Friday, there was $100 million of gold that came from Venezuela to the United States. That's for both industrial purposes as well as other commercial uses. Venezuela's got $500 billion of resources of gold, but they've also got other critical minerals, bauxite for aluminum, which we need for defense and for consumer goods. They've got coal resources that can be used to help generate power, to help us win the AI arms race with China. So they're rich, rich, rich in minerals. And just like they passed an amazing hydrocarbon law back in January, in 3 weeks their legislature did that in response to the U.S. انتاي بلالو حبتنا فنزويلا كسع كندي يقحطوا خمزلو يزارب زلو بمائة مليون زتمن ببليون زتمن حبتي وركي ندادي ناي فنزويلا أم قحط يوم زركبو الزقن نتقو طبا كي مسلكم حزب أمريكا زربع كي مسلكم نو توم سسعناتهم موداتا زي بلو كوربوريشنز ناي أمريكا يوم that's why إيلون ماسك شمنت 100 بليون اللو نبلزلنا إذا شمنت 100 بليون سلو زلو حزب أمريكا يربحلوني البنكتاتنا بالستاك ماركتين تخزينو زلو جنزبيو حزب أمريكا دخلناتو كم معلتنا خفايز خيط زلو سلازي لا دزمين كندزور رقيبهم كندزنا داد رقيبهم كاب العراق كم سوريقهم كاب ليبيا كم زوسيدهم حزب أمريكا زترقوم كي مسلكم نو نتوم هبتمات مليسكا مهبتني نتوم زلو مليسكا نعلم كم زقوا عصروا عبدان زلوا كايدا خمس خدو مراحتي كم دليتهم كم زقمتو سنترس كم زحزو نتي جاستس سيستم نتي قال سيستم كله بوليس سيستم كله بيدهم غيرهم دليتهم كم زقبرو زقبر دامبر نتارا حزبي تقم زلوا خوينو كيس معكم again نزا زربازيا بنصور تزاربا بريزنت سيسمعوها زوم امريكا جريت اجين كتكون انت زوسودو زلو سقمتات انتي علامهم موداتا إلا كابزوم زاقي ترغيبهم دلو أمتات قدامي علامة وشوتو بحرياو تسقاطات مونان ومقتصر بحرياو تسقاطات أبنن بينهم كوابيتاتنا عالم دلو ناي فنزويلا ندادت رايكونن أو دلو بحرياو معدنات موداتاي بلون أب لاتين أمريكا بعد دلو بحرياو معدنات موداتاي بلون أب كونغو دلو معدنات موداتاي بلون حجي وتوم تموتو دلو بزينا أمريكا عباي المقبار وينا ماغا بوليسيتا دوسو دلو سقمتات انتا يدر راخيهم سلامتا يوم كم زعينا سقمتات دوسو دلو بزي ماغا أمريكا عباي المقبار انتا يتعلا ويتشتو دحري خاريخا أما بزعتن بحريا وتسقاطات تمت الله إذا خمنتاي بس دلو نا أمريكا قطباوي حيلي قطباوي صلوا بعالم درجانا دخمة سلدمسة نوعه تحيلهم انتي دوسد دلو سقمتاتي تعبيناتهم تايكون خيل إذا سقمت دوسد دلو نريول لنا أبنن بينهم كوابيتات أبزمت ثلاث عامات وين تمساسلت سقمتات كوسود يقول يوم تعبيناتهم تايكون أو وشتي سقمت دوسد دلو هاجر ترايدك ولا أبت خبابي وابتزوبان لجزاء أرسون تايك مسل غيل أو لاتين أمريكا تايك مسل غيل لمن كيو مالسي سقمت توسيدو شطوناتو زنزين يلقى تزارب تغيلها جن من يوم تم تموتو دلو تم كند تموتو دلو تشاينا روسيا نعم أب غرينلاند هنا تشاينا روسيا أب فنزويلا هرمسينا تشاينا روسيا سلازي أمريكا عباي كتكون انتي نشاينا روسيا قدم كتقواصر على كالوتو ناي تقواصر مالتا كنا ولا مشارخ تخاسب كيدانكا ابنيتو دلو وين عتاتهم كتقواصر امريكا تحسب عندي بترتا تسريعهم دلو نايتي زوسد دلو سقمتات تارجت تشاينا قد محله
روسيا مسا ካልኦት ውን ክሰርዕ ትኽእል ኢኻ ኣብዚ ንዳማታት ኮፍ ኣቢልካ ትፃወተሉ ተር ዓበይቲ ዳማታት ዝበሃላ ህንዲ ወስኽ ብጀካ ሩስያን ቻይናን ካልኦት ውን ከተምፅእ ትኽእል ኣብ እስያ ጃፓን ኣላ ኮርያ ኣላ ፓኪስታን ኣላ በዓል ኢንዶኔዥያ ኣለዋ ካልኦት ኣለዋ ኣብ ላቲን ኣሜሪካ ክትጥምት ትኽእል ኣብ ኤውሮጳ ብኤውሮጳ ፈረንሳ ጀርመን እንግሊዝ ኢልካ ውን ክትዛረብ ትኽእል ኢኻ ነዚኦም ኩላተን እዚኣተን ኣብ ሓደ ተርታ ሰሪዕካ ከመይ ጥመታ ንሳተን ምናይ ማጋ ዶክትሪን ስለዚ ፕሬዚደንት ኢሳያስ ነዚ ኩነታት እዚ ብዘይ ቃል ዓለም ብዕምቆት ክርድኦ ዝኽእል ጥራይ ዘይኮነ ንነዊሕ እዋን ዝጥመቶን ንነዊሕ እዋን ዝተዛረበሉን እዩ ኣብ ሪያሊቲ ድማ ካብ መዓልቲ ናብ መዓልቲ ክትግበር ንሪኦ ኣለና ስለዚ surging of course in the last week and that ስለዚ እዚ ወሰኽ ናይ ነዳዲ ናበይ ገፁ ክኸይድ እንድሕሪ ኢልካ ንነፍሲ ወከፍ ሰብ ፀቕጢ ክገብረሉ እዩ እዚ ከምዚ ክንብል ከለና እቲ ወሽመጥ ሃርሙዝ ስለተዓፅዩ ዘሎ ዘጋጥም ዘሎ ፈተና ጥራይ ኣይኮነን እዚ ብፍላይ ኣብ ትሕቲ መርሕነት ናይ ዝሓድሽ መርሕነት ዘሎ by the naming of Mojtaba Khomeini, son of Iran's late supreme leader, as his successor. Meanwhile, Iran has launched a fresh wave of missile and drone strikes targeting Israel and Gulf states. And in a potentially significant move, NATO member Turkey says it's deploying 6 F-16s to northern Cyprus. Well, let's start this hour with those growing ሕጂ እንታይ ኢና ንርኢ ዘለና እቲ ኩናት ካብ ግዜ ናብ ግዜ እናሰፍሐ እናበርትዐ እናሓየለ ይኸይድ ከም ዘሎ ኢና ንርኢ ዘለና ሃገራት ብዙሓት በዚ ቁጠባ እዚ ይትንከፋን ይህረማን ከም ዘለዋ ኣብ መወዳእታ ድማ ወላ እቲ ነዳዲ ጥራይ ደይኮነ ክልተ ነገራት ከሪአኩም እቲ ኩናት ክሳዕ ክንደይ ከቢድ ከም ዘሎ ንኽንፈልጥ ጥራይ ዘርእየና ሓደ ናይ መን ኢኻ ትብሎ ሓንቲ መርከብ ናይ ኢማራት ኣብ ባሕሪ ታሪማ ከም ዘላ ስምዑ United Arab Emirates flagged tugboat Musafa 2 has sunk in the Strait of Hormuz. 3 crew members are missing, and these include Indonesian nationals. Jakarta's foreign ministry says that the Musafa 2 had 7 crew members from Indonesia, India, and the Philippines. 4 of the crew members survived. ሓንቲ ኣብዚአን ዝሓለፋ ሰዓታት ራይ ናይ ኢራን ነዳዲ ዝዓነት ታንከር ተሃሪማ ከም ዘላ ብኣሜሪካ ክትቃፀል ከላ ቪድዮ ወፂሎ ኣይረኽብኮን ኣለኹ ድሓር ካልእ ግዜ ከምፃልኩም ኣብ ምስተወደየ ዝርያ ዘለኹ ካልእ ናይዛ ኢማራት ውን ተሃሪማ ከም ዘላ እዩ ዝንገር ዘሎ ብካልእ እቲ መጥቃዕቲ ኣብዚ እዋን እዚ ንፁር እናኾነ ዝመፅእ ዘሎ ቀንዲ ታርጌት ዝኾና ዘሎ ናይ ነዳዲ ኢንፍራስትራክቸር ናይ ካልእ ንቁጠባ ናይ ዓለም ዘገድስ ከምኡ ድማ ነዘን ሃገራት ዓረብ ብፍላይ ንኢማራት ብብዙሕ መንገዲ ታርጌት እትኸውን ከም ዘላ እዩ ዝንገር ዘሎ ሕጂ ናብተን ሃገራት ዓረብ ዝካየድ ዘሎ ንስገር The Gulf region, which hosts several U.S. military assets, have entered a second week. A government building in Kuwait City could be seen smoldering on Sunday after catching fire the previous night from a drone strike. Fuel tanks at Kuwait's international airport were also targeted by drones. And Saudi Arabia says 2 people have been killed when a projectile fell on a residential area in the country. Officials say it happened in the central governorate of Al-Hajj, southeast of the capital Riyadh. Saudi civil defense says a military munition fell on the housing quarters belonging to a maintenance and cleaning company. 12 other people have been injured. ሕጂ ከምዚ ትሪእዎ ዘለኹም ብዙሕ ዓይነት ዕንወት ይወሪዱ ዘሎ ዝበሃል ዘሎ እዚ ድማ ኣብዚያው ነይረ ሓንቲ ቪድዮ ክበኩም ኣተሓሒዘ ብፍላይ ናይ ዜን ሃገራት ዓረብ ኣዝዩ ኣሰንባድን ኣሰካፍን ደረጃ እናኾነ ይኸይድ ስለ ዘሎ እንታይ ክኸውን መወዳእቱ ስለምንታየን እዘን ሃገራት ዓረብ ብከምዚ ደረጃ ኣታክ ዝኾና ዘለዋ ታርጌት ዝኾና ዘለዋ ስለምንታይ ኣሜሪካ ክንዱ ዝኣክል ናብዘን ሃገራት ዓረብ ኣተኲራ تحرمنا الله وين تداخمنا الله نزبل بزح ملسي زوها بزلو مجمريا there was another video أبزك بكم دليل نبركو I think ten هجرات عرب بعلمون just give me a second عرب استبل هنتي راتني where is that video Iranian capital is struggling with toxic air and rain after the US and Israel attacked oil storage and refining facilities for the first time overnight. The Israeli military has warned it will target anyone who replaces Iran's assassinated supreme leader, Ali Khamenei. The warning comes as Iran's clerical being killed during the Israeli attack has been held to this violation of international laws and ሕጂ ከም ንሪኦ ዘለና ሃገራት ዓረብ ድሮ ብኢራን ብሕማቕ ይህረማ ከም ዘለዋን እዚ ዝህረምኦ ዘለዋ ድማ ብዙሕ ሕቶታት ከልዕል ጀሚሩ ኣሎ ምክንያቱ ሓደ
ስለምንታይ ኢራን ነዘን ሃገራት ዓረብ ብፍሉይ ታርጌት ትገብረን ዘላ ኩዌት ድዩ ቀጠር ድዩ ብፍላይ ኢማራት ትረሞ ዘላ ባህሬን ድማ እቲ እንኮ ናይ ኦይል ሪፋይነር ናታ እውን ተሓሪምሎ ናይ ማይ መፃረይ ቦታ ናታ ተሓሪምሎ ስለዚ ሃገራት ዓረብ ከቢድ ዝኾነ ቃንዛ የጋጥማን ኣሎ እን ስለምንታይ ሓንቲ እስላማዊት ሃገር ነዘን ካልኦት ብከምዚ ደረጃ ታርመንን ተሳቅየንን ኣላ ዝብል ብዙሕ ኣዛረባ ርእሲ ዘሎ and the answer is ምክንያቱ መን ኢኻ ትብሎ ንኢራን ዕላማናታ ንዶናልድ ትራምፕ ብኸመይ ጠጠው ከተብሎ ትኽእል ንዝብል ዝያዳ ከተቆንዝቦ ክትክእል ኣለካ ግን ዶናልድ ትራምፕ ከተቆንዝቦ ይትኽእል ኒኻ ስለዚ እቶም ናይ ዶናልድ ትራምፕ ቀጥታ ናይ ቁጠባ ረብሓ ስድራ ቤቱ ኢንቨስት ገብረሉ ዘሎ ንኣሜሪካ ድማ ንቁጠባ ናይ ኣሜሪካ ኣመና ኣገደሱ ዝኾኑ ዓረብ ስለምንታይ ኣገደሲ ዓረብ ኩሉ እቲ ናይ ነዳዲ ናብ ዕዳጋ ዓለም ዘበርክቶ ጥራይ ዘይኮነስ እቲ ካብ ነዳዲ ሽያጥን ካብ ካልእ ዝረኽብዎ ገንዘብ ኣብ ናይ ኣሜሪካ ስቶክ ማርኬት እዮም ኢንቨስት ዝገብርዎ ስለዚ ነቲ ኤአይ ኢንቨስትመንት ተባሂሉ ንኣሜሪካ ዶሚኔት ገይሩ ዘሎ ኢልካ ናይ ካልእ ቴክኖሎጂ ናይ ሲሊኮን ቫሊ ናይ ዝኩሉ ቴክ ሴክተር ናይ ኣሜሪካ ብርክናቶም ንሰማይ ከም ዝድይብ ዝገብሮ ዘሎ ገንዘብ ናይ ዓረብ ምዃኑ እዩ ዝንገር ስለዚ ንዓረብ ቁጠብኦም ደው ከም ዝብልን ኣብ ልዕሊኡ ድማ ንኣሜሪካ ምእንጋድ ንቁጠቦም ጥራይ ዘይኮነስ ንሂወቶም ክንምንታይ ሓደጋ ምዃኑ ኢራን ተፍልጦም ኣላ ስለዚ ዓረብ ኣብ ዝሓለፈ 7 መዓልቲ 8 መዓልቲ ብዛዕባ ነዳዲ ናብ ዕዳጋ ዘይምቕራቡ ይፈርሁ ነይሮም ድሕሪ ኢልና ሕጂ ብዛዕባ ሂወቶም ክፍርሑ ጀሚሮም ኣሎ ምክንያቱ መግቢ ቤን ከኣትዩ ሓደ ልዕሊ ኩሉ ድማ እቲ ዝሰትይዎን ዝጥቀምሉን ዘሎ ማይ ካብ መፃረይ ናይ ዲሳሊኔሽን ፕላንት ዝመፅእ ንዓታተን ድማ ኣብ ባሕሬን ሓንቲ ሃሪማ ኣላ ኣብ ስዑድ ዓረብ እውን ተሓሪሙሉ ወይ ጥቁ ወይ ኣብ ከባቢ ወይ ኣብኡ ሃሪምዎ ኣሎ ዝብል ዘረባ ኣሎ ስለዚ እዚ እንታይ ይፈጥር ኣሎ እቲ ኩናት ናብ ሓደ ኣዝዩ ሓደገኛ ንዓረብ ድማ ናይ ህላዌ ሕቶ ክፈጥረሎም ዝኽእል ናይ ህላዌ ስግኣት ክፈጥረሎም ኣብ ዝኽእል ደረጃ ገፁ ይኸይድ ከም ዘሎ እዩ ዝንገር ዘሎ ስለዚ ኣብ መወዳእታ ሃገራት ዓረብ እዚ ኣትዮሞ ዘለዉ ብኸመይ ክወፅዎ ይኽእሉ ብርግፅ እቲ ወሽመጥ ሃርሙዝ ኮምፕሊትሊ ደዘርትድ ኮይኑ ከም ዘሎን ዝኾነ ይኹን ብኡ ዝሓልፍ የለን ስለዚ በዚ ዝሓልፍ የለን ክንብል ከለና ነዳዲ ናቶም ጋዝ ናቶም ንዕዳጋ ይቐርብ የለን ጥራይ ኣይኮነን መግቢ በዚ ኣትዩ የለን ኢማራት ብዓብዩ ቀጠር ባህሬን ኩዌት ድማ ቀንዲ በዚ ከኣትዎም ዘሎ መግቢ ናቶም ይኹን ኤነርጂ ናቶም በዚ መንገዲ ከኣትዎም ዘሎ ስለዚ ንቁጠባ ዓለም ኢልና ወይ ቁጠባ ዓረብ ጥራይ ኢልና ንዛረብ ነርና ሕጂ ግን ናይ ህላዊ ሕቶ እውን ምሱ ክትሓሓዝ ጀሚሩ ኣሎ ስለዚ ዱባይ ብዙሕ ናይ መግቢ ፀገም ናይ ፓኒክ ሲቹዌሽን ይርአ ከም ዘሎ ብዙሕ ቪድዮታት ንርኢ ኣለና ካብ ደኳኺን መግቢ ስለ ዝውሕድ ዘሎ ሰብ ኣራግፅ ክግብር ወይ እውን ሸበትበት ክብል ይርአ ኣሎ ተደጋጋሚ ንሪኦ ዘለና ኩነታት እዩ ምስ ግዜ ድማ እዚ ነፍሱ ዝኻለ ፀገም ክፈጥር እዩ ኣብቲ ንሪኦ ዘለና መድረክ ማለት እዩ ሓደ ስለዚ ሃገራት ዓረብ እንታይ ክገብራ ጀሚረን ብመንገዲ እቲ ዓረብ ሊግ ዝበሃል መግለፂ ውፅአን ዝግበር ዘሎ ዓብይ ጌጋ እዩ ከምዚ ድማ ክግበር ኣይግብኦን እዩ ቀጠር እንታይ ትብል ኣላ ንኣብነት ቀጠር እዚ ኩሉ ኣነ ምስ ኢራን ይሽምግል ነይረ እዚ ኩሉ ስራሕ ዝሰርሕ ነይረ ስለምንታይ ኢራን ከምዚ ጌራ ትጠልመንላ ስለምንታይ ከምዚ ጌራ ተሃስየንላ ክብሉ ጀሚሮም ኣሎ ባት ኣነ ከም ዝርዳእኒ ቀጠር ነዚ ኩነታት እዚ ኣብ ዓይኒ እስራኤልን ኣሜሪካን ከይኣትው ኢሎም እዮም እምበር ቀጠር ዝሓሸ ምህራም ዘጋጥማ ዘሎ ሃገር እያ እዚ ናይ ዓረብ ሊግ መራሕቲ ተኣኪቦም ተዘራሪቦም ከም ዝነበሩ እዩ ዝንገር በቲ መራሕዮም ገይሮም ድማ ነቲ ኢራን ትገብሮ ዘላ ኣብ ልዕሊ ልኡላዊ መሬት ናይ ዘን ሃገራት ዓረብ ከም ትቃወሞ ገሊፆም ኣለዉ ኣብዚ እውን ናይ ባሕሬን ንጉስ ተዛሪቡ ነይሩ ማለት ባሕሬን ትዝበርትዐ ሓደጋ ወዲቕዋ ዘሎ እያ ወላ እኳ ኢማራት ልዕሊዮም ትረምት ኣላ ባሕሬን ግን ዝያዳ ትጉዳእ ኣሎ The other Gulf countries. The communications that we have received from brotherly and friendly nations from all around the world confirming and stressing their full support to the kingdom and stability, expressing their wishes, their good wishes. Despite all the challenges, Bahrain, with the help, with the grace of Allah, would be steadfast on wisdom and moderate. Bahrain, ብዙሕ ንሓቅነቱ ዘጠራጥር ግን ባህሬን ካብ ካልኦት ሃገራት ዓረብ ብዝያዳ ክትፅሎ ትኽእል እያ እዚ ንጉስ ናቱ መንግስቲ ክዕሎ ከም ዝኽእል እዩ ዝንገር ምክንያቱ ኢራን ፈሊጦም ኣለው ዝበዝሑ ኣብ ባህሬን ዝቕመጡ ሸዓ እዮም ስለዚ ነቶም ሸዓ ድማ ብዙሕ ግዜ ፈቲኖም እዮም ነዚ ስርዓት እዚ ክቕይርዎ ሱኒ ስለ ዝኾነ ውሑዳት እዮም ሱኒ ግን ስልጣን ኣቢዶም እዩ ዘሎ ስዑድ ዓረብ ድማ ነዚ ንጉስ ናይ ባህሬን ትከላኸለሉ ሓንቲ ሃገር እሳ እያ ስለዚ ዝያዳ ነቲ ቁጠባ ነቲ ማሕበራት ናይ ቁጠባ ክትሃርሞ ተጀሚራ እቲ ንጉስ ፀቕጢ የጋጥሞ ስለ ዘሎ ህዝቢ ድማ
يلعل له ስለዚህ ንንዑ ክከላኸል ኢሉ ወሪዱ ዝነበረ ናይ ኣሜሪካ ቤዝ ድማ ጽቡቅ ገይሮም ይዕንዮም ኣለው እዚ እንታይ ይፈጥር ኣሎ ነቲ ስርዓት ነዚ መንግስቲ ናይ ባህሬን ኣብ ሓደጋ እናእተወ ይኸይድ ኣሎ እዚኣ ድማ እታ ካልኩሌሽን ናቶም እያ መጀመርያ ኤግዛምፕል ክገብርዋ ዝኽእሉ ባህሬን እዮም ንባሕሬን ህዝቢ ተላዒሉ ካብ ስልጣኑ ክጉሕፎ ከም ዝኽእል ነቲ ንጉስ ክገብሩ እዮም ኢራን ምክንያቱ ኣብኡ እውን ኢንተረስት ኣለዎም ናቶም ህዝቢ ስለ ዝኾነ እስከዚያ ኤክስፐርት ክትዛረብ ከላ ንእሽተይ ክንሰምዓ ኢና ወይ ፅንዒ ኢለ ከስማዓኩም እየ እታ ካልአይቲ ቀንዲ ዕላማ ኮይና ዘላ ኣብዚ ጉዳይ እዚ ሓን እዚ ናይ ዓረብ ኣብዚ ኩናት እዚ እንታይ ክንገብር ኣለና ዝብል ሓደ ካብቲ ኣዛራቢ ዘሎ ኣርእስቲ እዩ ኣብዚ ኩናት እዚ ዓረብ ክኣትዉ ዶ ይኽእሉ ዓረብ እንታይ ይስምዖም ኣሎ ክልተ ነገራት ከስማዓኩም እየ እዚአን ክልቲአን መስምዕዎን መጀመርያ በዚያ ክንጅምር ኣብዚያ ኣላትና እዚያ ስምዖ እስኪ And a point that he made, he said that the GCC states felt let down by the United States. Is that your assessment too? Absolutely. I think we were let down by all the parties involved. And this is, I think, very clear. The reason being is that the Saudi-Iranian rapprochement was a very meticulous approach. And it was an approach that was not designed to be out of love and dove and not designed to really create some sort of embracement. It was mostly, and at the heart of it, was security. Saudi Arabia deemed it necessary to address the use. ሕጂ እንታይ እዮም ዝብሉ ዘለዉ ሃገራት ዓረብ ብፍላይ ዘን ጂሲሲ ዝበሃላ ሃገራት ብኣሜሪካ ከም ዝተጠልሙ ቢትሬይድ ከም ዝተጠልሙ እዮም ዝነግሩ ዘለዉ እዚ ሕጂ ቁሩብ ትለይ ምዕብል ዝበለ ወይ እውን ሞደሬት ዲፕሎማሲ ስለ ዝኾነ ኣብዚ ዓበይቲ ሚድያታት መፂኦም ድማ ኣሜሪካ ከይጥቕየመሎም ንኣሜሪካ ከይቆጥዑ ብጣዕሚ እናፈርዮም ዝዛረቡ ቲፒካል እቶም ብዓረብ ዝዛረቡ ዘሎ ኮሜንቴተርስ ናይ ስዑድያ ናይ ቀጠር ናይ ኩዌት ናይ ባሕሬን እንታይ እዮም ዝብሉ ዘለዉ እቲ ናይ ኣሜሪካ ቤዝ እያ ፅቡቅ ጌርኩም ስምዕዋ እቲ ናይ ኣሜሪካ ቤዝ ኣብ ዓድና ዝነበረ ኣሜሪካውያን ንክከላኸሉላ ኣይኮናን ንኸፍሎም ነርና ኢሎም ነቶም ኣሜሪካውያን ቤዝ ንሕና ኢና ንከላኸለሎም ዘለና ኢሎም ኣስብሉላ ዘዘረባ እቲ ዋርድያ ኢልካ ዝቆፀርካዮ ክከላኸለልካ ዝግቦ ነቲ ዋርድያ ክትሕሉ ዋጋ ንኸፍል ኣለና ኢሎም ናይቲ ዋርድያ ገዛ ንኽንሕሉ ዋጋ ንኸፍል ኣለና ትሕቲ ቅርፅናትና ይርመስ ኣሎ ዓድና ድማ ይጠፋ ኣሎ ድሕሪ ቁሩብ ትለይ ነዚ እንተደይጌርና ከንታ ክትገብር እያ ኣሜሪካ ክትወፅያ ንኢራን ኣፅዋር ክሸጠላ ንቀጠር ድማ ኣፅዋር ክሸጠላ ንኩዌት ኣፅዋር ክሸጠላ ንሓትሕድና በቲ ብረትናቶም ከዋግኡና እዮም ኣብ ካልኣይ ኩናት ዓለም ከምኡ እዮም ዝገብሩ ነይሮም ኣሜሪካ ንጀርመን ኣፅዋር ይሸጡና ነይሮም ንብሪጣንያ ንፈረንሳን ድማ ኣፅዋር ይሸጡሎም ነይሮም ብክልቲኡ ንራሽያ ኣፅዋር ይሸጡላ ነይሮም ንጀርመን ኣፅዋር ይሸጡላ ነይሮም ኮርፖሬሽንስ ናይ ኣሜሪካ ኣብ ካልኣይ ኩናት ዓለም ብክልቲኡ እዮም ዝረብሑ ነይሮም ኣብ መወዳእታ መን ከም ዝስዕር ምስ ፈለጡ እዮም ሓደ ሳይት ክሕዙ ጀሚሮም ስለዚ ከምዚ ኩሉ ግዜ ኣብ ጎኒ ናይ ናፅነትን ናይ ዲሞክራትን ናይ ዲሞክራሲ ዝኽተሉ ሊበራልስ ከምኡ ዝበሃል የለና ኣሜሪካ ኢትስ ኦል ኣባውት ኢንትረስት ኤንድ ማኒ ገንዘብ ኣበይ ዝያዳ ትረክብ ስለዚ እቲ በይዛት ናይ ኣሜሪካ ሽማዊ ነይሩ ሕጂ ስዑድያ እንታይ እዮም ዝብሉ ምስ ኢራን እውን ዝኩሉ ዲፕሎማሲ ንገብር ዝነበርና እኮ ከይንህረም ኢልና ኢና እዚ ሕጂ ዘጋጥም ዘሎ ከየጋጥም ኢልና ኢና ግን ኢራን እውን ጠሊማትና እዮም ይብሉ ሓቂ ንምዝራብ እዚኣ ከምስሉ እዮም ዝብልዋ ዘለዉ ምክንያቱ ስዑድያ ከምቲ ዝድለ ትረም የላ ትረም ዘላ እዚኣ እያ Lucas. John, the UAE has been the main target of Iran. This country has been on the receiving end of more of Iran's missiles and drones than any other throughout the Middle East, including Israel. And Iran's foreign minister also said those attacks will continue throughout the Persian Gulf and offered this explanation. Why? No, we are not attacking our neighbors. We are attacking American bases, American, installations, American assets, which are unfortunately located in the soils of our neighbors. So we are not attacking our neighbors. We are attacking Americans who are attacking us. We are retaliating. ሕጂ እንታይ ዝብል ዘሎ ንሕና UAE ካብተን ካልኦት ሃገራት ብዝለዓለ ትረም ዘላ እያ እቲ ዕላማ ድማ ንሕና ንኢማራት ወይ እውን ካልኦት ጎረባብትና ክንሃርም ኢልና ኣይኮናን ጸላእትና ኣሜሪካ እስራኤል ኣብዘን ሃገራት እዚኣቶም ስለ ዘለዉ በይዛት ናቶም ኣብሎ ካብኡ ቦታ ድማ ብዝተፈላለየ መንገዲ ንምጥቃዕና ይተሓባበሩ ስለ ዘሎ እቲ በይዛት ንዕኡ ክንሃርም ክንቅፅል ኢና እዩ ዝብል ዘሎ ንሕና ነዚ ምህራም ክንቅፅል ኢና ስለዚ ኢማራት ሞር ኤን ሞር ታርጌት ክትከውን እያ ሓንቲ ሕቶ ድማ ኣብዚ ብተደጋጋሚ ነቲ ሚድያ ናይ ዓለም ዓብሊላ ዘላ ሕቶ ኣላ መጀመርያ ነቶም ዓረብ ናብ ኩናት ክእትዎም ዝደሊ ዘሎ ሓይሊ ክርኢ ኢና
Trump is going to bring this terrorist regime down. We're going to have partners in Iran, and we're going to open up a gateway to peace. This won't fix itself. Every other president has talked about doing it, negotiated with them. They would not give up their enriched uranium. We will have a big hit too. So how does this end? It ends with victory. It's all around, Senator. I don't know where to start. Number one, how are you going to better secure the Strait of Hormuz so that we don't see more spikes in the price of oil? Number two, are you telling us you want the United Arab Emirates and the Saudis to lash out and strike Iran right now? I want them to get in the fight. We sell them weapons. Iran is striking their country. They have good capability. About the Strait of Hormuz, what if እዚ ቅድሚ እቲ ኩናት ናብ ኢማራት ከይዱ ከም ዝነበረ ናብ እስራኤል ከይዱ ናብ ኢማራት ከይዱ ከም ዝነበረ ነቲ ኩናት ናይ ኢራን ክትረም ድማ ከም ሕሱም ዝጎስጎሰይ ነይሩ እጂ እንታይ ይብሎም ኣሎ እስክሕሉፍ ሓሊፉ ናብቲ ኩናት ተሓወሱ ይብሎም ኣሎ ኦ ቦይ ሓደ ወዲ ኢማራት ገጢሞም እንዲኦም ትገይም ሓደ ወዲ ኢማራት ፕሮሚነንት ናይ ኢማራት ኣብ ዝሓለፈ እውን ዶናልድ ትራምፕ ዝፅሓፈሉ መልሲ ይብዎ ኣሎ ነዛ ዘረባ እዚኣ ምስ ሰምዐ እዚ ቢልዮነር ኸሊፋ خلاف أحمد الهبتور ዝበሃል ማለት እዩ ነዚ ትሪዎ ዘለኹም ንገርሃም ታይልዎ calling the Gulf states to join the war says they are under attack and it is እዚ እንታይ ልብል ዘሎ we know full well why we are under attack and we also know who dragged the entire region into the dangerous escalation without consulting those he calls his allies ስለዚህ ኣብዚ ኩናት እዚ መን ከም ዘተወና ፈሊጥና ኣለና እዚ ኩናት ከም ዘስፋፍሕ መን ይገብር ከም ዘሎ ድማ ጽቡቅ ጌርና ፈሊጥና ኣለና ኢልዎ ኣሎ እዚ ማለት ኣሜሪካን ናይ ነተንያሁ ኩናት እዮም ዝብልዎ ዘሎ ነተንያሁ ስሒቡ ናብዚ ኩናት ይቲና ኣሎ in other words you started this war without asking us now you want us to fight it for you no እዚ ኩናት እዚ ብዘይናትና ንዓና ከይተዘራረብኩም ከይሓበርኩም ዝጀመርኩም እዩ ብዘይናትና ፍቃድ ሕጂ ድማ ነቲ ኩናትኩም ክንዋጋኣልኩም ተሓቱና ኣለኹም ኣይንገብሮም ካይብሎ ኣሎ the money shot Graham said Iran and Venezuela together hold 31% of the global oil reserves. That, if the US takes control, it is a nightmare for China and America. It would make a lot of money. Al-Habtoor, only then does the picture becomes clear, and only then do we understand why they won this war. ስለዚ ካብ ዘረቡ ካብታ ኢንተርቪው ናቱ ነዳዲ ናይ ኢራን 31% ኦይል ሪዘርቭ ካብ ቬኔዙዌላን ካብ ኢራንን ይድመፅእ ነዚ ክልቲኡ ተቆፃፂርና ቻይና ሕማቕ ኢሎም ስለዚ ንምንታይ እቲ ኩናት ከም ዝጅምሮ ዘሎ ኣብታ ኢንተርቪው በዓል መሊሰልና ኣሎ ስለዚ ምሳና ዘተሓዝ ንዓና ዝትንክፍ ኩናት ከም ዘይኮነ ናይ ምዝመዛን ረብሓን ኩናት ምዃኑ በዓሉ ገሊፅልና ኣሎ ቴንክ ዩ ዝብሎ ዘሎ ስለዚ not about freedom not about security oil and money Graham said it himself oh my god this guy is really brave ተባዓይ ሰባይ እዚ ስለዚ ንገንዘብን ንነዳድን ኢልኩም ትገብርዎ እምበር ንፍሪደም ንዲሞክራሲን ኢራን ከም ዘይኮነ በዓልካ ገሊፅካልና ኣሎ ስለዚ we don't need your protection we all want all we want from you is to keep your hands off us ናትካ protection ብፍላይ ሃገራት ዓረብ ከምዚ እየን ትብሉ እዚ ኩናት ይሕለፍ እዚ ኩናት ተሰጊሩ ናይ ኣሜሪካ protection ኣይንደልና ክብሉ እዮም ስለምንታይ ሓሶት ምዃኑ ሪኦም ኣሎ ኣሜሪካ ይትከላኸለሎም እያ ኣሜሪካ ንዝያዳ ሓደጋ ተቃልዖም ሃገር ምዃና ሕጂ በርሂሎም ኣሎ and this is the establishment ኣብ ኢማራት is establishment ስለዚ እዚ ንሪኦ ዘለና ምዕባለ ሓደ ዓቢ ነጥቢ መቐይሮ እዩ ነዚኣ እናገበርኩ ከለኹ ቀጠር አልሐማድ ቤልጃሲም ዝበሃል ወዲ ኣሜሪካ will withdraw from the battle once we declare war on Iran ምስ ኢራን ንኣብነት ናብ ኢራን ውግእ ተው ይብሉና ኣለዉ ኢሉ ንሕና ጥይት ምስ ተኮርስና እንታይ ገብሩ እዮም ካብቲ ቤዛት ወፂኦም ኣብ መንጎ ክልተና ውግእ ክፈጥሩ እዮም መነ ክልተና ኣፅዋር ክሸጡ እዮም ጀስት ከም ሓደ ማፍያ ዝገብሮ ማለት እዩ እቲ ዕላማ ዓባይ እስራኤል ንምፍጣር ስለ ዝኾነ ይብሉ ኣለዉ ስለዚ everybody is getting the message እዚ ንፁርና ኮነ ዝመፅእ ዘሎ እዩ ስለዚ ዓረብ ኣብዚ ኩናት እዚ ክሳተፉ ድዮም ኣይሳተፉን ዝብል ስምዕዎ ካብዚ ንላዕሊ interesting story ክህሉ ይክእልኒ this is getting extremely interesting is a senior policy director for the Center for Arms Control and Non-Proliferation in Washington. He's now joining us live from Washington, D.C. Mr. Erath, it's good to see you and thank you very much for your time. What is the possibility of other Gulf countries joining the war, including Saudi Arabia, the UAE and Bahrain, and what could be the ramifications of that happening? I think that they are already involved in the war by virtue of the attacks on their territory and their citizens. So while they may prefer not to be involved, while the war may be involving other countries right now, they are certainly part of it. ሕጂ እንታይ እዮም ዝብሉ ዘለዉ ሃገራት ዓረብ ብኸመይ ናብቲ ኩናት ክሳተፉ ይኽእሉ ምክንያቱ
فتيوم كيف توابتي كوينات قداي كوينوم سلوزلو أكلنا تيوم جين أمريكا زيادة بيزاتنا توم بمهاب كلا ملاقة كساطة في غلو كحجز يقول يوم زبلو زلو زد ما انتهي فتر زلو حجرات عرب قداي غير وانزلو إتي أمريكا إسرائيل بحبوا قبل اليوم حنتي سأمو زنبور مدب إيو ندوباي قداي غير وازلو دبي دما أمو داتا إذا زربازيا سمعوا لحتى نتانا جزية خنقط فينا جن حنت كابتم بزحت كيلا تزربوا زلو زيادة زربا real societies. And so it's all been a mirage. And so, they spend a lot of money creating this image of themselves as safe and secure places where, you don't pay taxes and you're making a lot of money. So put all your money here. And people were putting their money in Dubai. But guess what? Just one drone, one ballistic missile has destroyed this mirage. And once this mirage is destroyed, it's never coming back. So we can expect billions and billions of dollars to flee the GCC, especially the UAE, over the next few weeks. And is this a paid marketing campaign? I'm sure you've seen these info. Could we expect that they're trying to do damage control? Yeah, they are. And honestly, these influencers also have property in Dubai, right? Yeah. So it's their best interest to maintain the image that Dubai is still vibrant. But look, once the mirage is punctured, you can't see it again, okay? So... እዚ ትሪዎ ዘለኹም ፕሮፌሰር እዩ ኣብዘን ዝሓለፋ 2-3 ዓመት ናይ ብሓቂ ንሱ ዝተነበዮ ክትግበር ተራእዩሎ ስለዚ ዓብ ሪስፔክት እዩ ዘለዎ ዝወሃቦ ዱባይ ተወዲዩ ገይምናታ ይብላሉ ምክንያቱ ሚራጅ ማለት ከምዚ ኣብ ምድረ በዳ ወይ እውን ኣብ ብርቱዕ ፀሓይ ዝረኣየካ ማይ ዝመስል ዲጋ ምሻሎ ዲጋ ይኮነን ወይ ማይ አይኮነን ግን ዝረኣየካ እዩ ዱባይ ምዕባለናታ ድማ ልክዕ ከምኡ እዩ ነይሩ ስለዚ ሓንሳብ ነቲ ኩነታት ምስ ተረዳእካዮ እቲ ናይ ዱባይ selling point ስለ استسبر ويم تقندي سحابنا دفتر زنبره سيفتي وحسنتن كم دليت كاخت نبرو لتخلن زبل زنبره بوحدة درونات بعضين حصرات درونات سلة تسبره أزوج دايزي حنسابنا حوارون نتي ناي دبي سئلن مسعين سبابير وخيدون اللي يبلو سلازي كابزن دحر ناي دبي ودكت كنر نخلينا دبي كم بحدش كتنسي أيكلني يبلو ريل استيت ناي دبي جزاوت ناي دبي أبزن زحلفا شو من تمعلتي ب10% قديل اللي واجناتو قدامي سومنت رايزي دحري نخلطه سومنت قصيل تقطبع تاي كونيت ريل استيت بحجي كره حفشا دبي تزعبي فتنا اقات موازلو ستيت وي كاماراتي ستيت يا صلاة دما ببزح من قدي زدنقص الله كم تقبو كمان يترني خازلها معناته ابو دابي كمان كومي هرم يلان دبي كاند تارجت كوينو زلا بزغ دايزي and انت بزياده ربالا من البعض باجيره كودي because this is very interesting نقول دما كان استبللو لنا سعود عرب ابز غدايزي اتون كوز ربح زلو يوز بحال لمتاي سعود عرب ولا قوا تهرم كم زلا نابت كوينات اتو كم زلا تمساسل انت لا سعود عرب كابز كوينات زي تربح كم زلا يوز نجر سلمتاي اتو كوينات مستجمره انتاي جيروم سعود عرب كابتي ناين داد بوتوم بايب لاين اللو مسمر سلازلو بقيح بحر جيروم بخبر واقع يشطولو ندادناتو سلازي كابتن بملان جي سي سي ندادنا تاك الشيء بخالت سعودية طريقة زلا إمارات كم بايب لاين اللو بأبو دابي بعمان دوت نتنا إمارات حريم من خيسرح إيران هاي السعودية جن يسرح له سلازي السعودية تابزو كله كنتات إيربورتات يسرح له كلهم تم هبتامات هديمهم نفس السعودية من مزلوا مهدمي ولا ونابكف قبل كله كالاي لما ندادنا تابز خبر واقع كشيء تخل زلا سلازي السعود عرب تابزو كله تسقم بزبالة النار بحطوا تزلا تبعل دلا بقمت قالوا اتا نايزي زوبا قبل تمثل زنبرت هاجر إمارات جن تزعبي كسارة زقات أما خوينا الله كساب حجي مع القطر كابنا أبو يحشا قطر حجي بزح دامج جاي وردانا له يتوكس الله لكن بزح كابو زحشي زلوا ولا ببزحي ولا أنتو كلا خلوا سلزلا بحرين إمارات جن أكل نيت أبراهام أكورد سلزنبرة إيران عندنا عطاتنا تهرم زلا بحرين حمد جيرو مال already I don't know كابز قدايزي كتوتس دي توتسن بحجي كره بحرين تعمت هاسيالا كم دما إمارات كا كويت ونكم إمارات كا زيادة تارجت كوينا زلا بزعق زي دبي كومونتي إمارات بعبيو كطباناتون كونتاتناتون زيادة تارجت كوينا زلا سي لإسرائيل ونكن بلان غلينا سلازي أبزق دايزي إذن هجرات عرب اتقدم زخطلو زنبرا بوليسي قاليو تفعات كم تعلن قاليو دما عود كم تعلن رلنا زيادة إمارات أبزق دايزي ببزع من قديا سبق متزبازو اللو مغنياتو أكبابينا
ዓብይ ጽልዋ ዘለዎ ሃገር ስለ ዝኾነት እንታይ ካውንትናታ ጉዳይ ንዞባና ዘለዋ ኢድ ክንምንታይ ክቕፅል ይኽእል ክንምንታይ ኢደ ካብዚ ጉዳይ ዝተማሂራ መንገዲ ክትቀይር ትኸውን ዝብል ብዙሕ ግምታት እዩ ዘሎ እዚ ሕጂ ናብ ዞባና መልስ ከብለይ ኣብ መንጎ ግን ተመሊሰ ጽቡቕ ሓበሬታ ክበኩም ገለ ሓበሬታ ሓድሽ ተሎ አሁን የሁለቱ ሀገራት ግንኙነት በምን ሁኔታና በምን ደረጃ ላይ ይገኛል? አሁን ባለው ግንኙነት ላይ የኢትዮጵያ መንግስት ቅሬታዎች እንዳሉት መታረም ያለባቸው ነገሮች እንዳሉ አቋማችንን ለዓለም ሁሉ ግልጽ አድርገናል። የኢትዮጵያን በተመለከተ አዳዲስ ሀያላን ሀገራት የሚባሉት ኢመርጂንግ ፓወርስ የሚባሉት በቀይ ባህር ላይ ያላቸውን ፍላጎት መሰረት አድርጎ ኢትዮጵያን የእጅ አዙር ጦርነት ቀጠና ሊያደርጋት ይችላሉ፣ ብልጽግና የሚመራው መንግስትም የዚህ ተባባሪ ወይም ለማስቆም የሚያስችል አቅም የለውም የሚል ጠንካራ ጥያቄ ላላችሁ ሰዎች ምንድነው ምላሽው? በፍጹም በእኛ በኩል ያለው እይታ አሁን ያለው ተለዋዋጭ የዓለም ሁኔታ እየተለዋወጠ ያለውን የዓለም ስርዓት የኢትዮጵያን ብሔራዊ ጥቅም እውን ለማድረግ የምንጠቀምበት እንታይ እዩ ዝበሃል ዘሎ ኣብዚ ክልተ ነገራት ከርየኩም እዚ ናይ ኢትዮጵያ ፎሬን ሚኒስተር ዘሎ እዩ ንምርጫ ንዳሎ ኣለና ብምባል ኣብ ክንዲ ብዛዕባ ሃገራዊ ፖሊሲኦም ዝዛርቦ ብዛዕባ ኤርትራ ዝዛረብዎ ይበዝሕ ክትብል ትኽእል ኢኻ ናይ ኤርትራ ጉዳይ ኣብ ሴኪሪቲ ናቶም የምፅዎ ኣብ ፀጥታዊ ኣብ ቁጠባዊ ኩነታት ናቶም የምፅዎ ብጉዳይ ናይ ቀይ ባሕሪ ይመፁ ብጉዳይ ናይ ህላዊ ኤርትራ ብጉዳይ ኣርእስቲ ናይታ ቪድዮ ገይሮማ ዝነበሩ ናይ 2 ሰዓት ኢሎም ነይሮም ኤርትራ የማን ናት ኤርትራ ናይ መን እያ ዝብል ኣርእስቲ ገይሮምሉ ነይሮም ስለዚ ኣጀንዳ ናይቲ ፖለቲካዊ ጎስጓስ ዘሎ ነቲ ምርጫ ኤርትራን ወደባታን እዩ ስለዚ ኣቃሊልካ ክረአ ዝኽእል ኣይኮነን ኤርትራ ሉላዊት ሃገር እያ ኣጀንዳ ናይ ምርጫ ናይ ካልኦት ሃገራት ክትኮን ኣይትኽእልን ከም ንሪኦ ዘለና ድማ እንታይ ዝብል ዘሎ ፀገማትና ናይ ኣፍ ደገ ባሕሪ ሕቶታትና ንዓለም ኣፍሊጥና ኣለና ይብሉ ኣሎ ግን ሕቶ ድማ እንታይ ይብሎ ኣሎ ኣብ ምንታይ ኩነታት ኣለኹም ዝበሎ እዩ እሞ ብዙሓት ከም ዝብልዎ ድማ ሓያል ርእይቶ ዘለዎም ሰባት ኢትዮጵያ መጋበርያ ኪነ ምዃን ሓሊፋ ነዚ ዞባ ኣብ ዘይወፆ ሽግርን ዓዘቕትን ክትእቱ እምበር ዝኾነ ነገር ንክትገብር ዓቕሚ ዘለዋ ቃውማ የብላን ዝብሉ ሰባት ኣለዉ በዚ ሕጂ ዘለኹሞ ብልፅግና ነታ ሃገር መጋበርያ ናይ ካልእ ኮይኑ ነቲ ዞባ ኣብ ምርባሽን ምንዋፅን እንተዘይኮይኑ ኪኑ ሓሊፉ ከፍርዮ ዝኽእል ነገር የብሉ ንዝብል ድማ ኖ ብፍፁም ኣይኮነን ነቲ ዘሎ ኩነታት ርኢና ፅቡቕ ነገር ክንገብረሉ ክንፍትን ኢና ብላብላ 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 ይብላ ኣሎ ሕጂ እዚ ንሪኦ ዘለና ምስ ኩናት ናይ ኢራን ብዙሕ ዘተሓሓዝ ኣሎ ገለገለ ሰባት ድማ ብዋጋ ኤርትራ ደስ ዝበሎም ክዛረቡ ንሰማዕ ኣለና እስከ ኣብዚ ሓደ ቪድዮ ኣብዚ ሶሻል ሚድያ ናይ ብልፅግና ካድረታት ዘዛውርዎ ዘሎ ስምዑ After last night, sir. In my opinion, the war we are after last night, sir. The war is set to expand even more. The Iranians have been degraded, as I have said. They have not been destroyed. They have shifted their munitions now from what were the older missile systems, as Jack was just noting, to now these more advanced systems. There is a massive strain on particularly the Qatar and Israeli air defense interceptor arsenal. So if this thing continues to go on, as you and I believe they will, then the defense of these countries gets even more precarious. I also want to point out the Houthis have not yet opened up on the Red Sea. The Saudis are moving most of their oil transportation away from the Strait of Hormuz into their Red Sea port. I think the Houthis are waiting for them to be totally reliant on that, and then they're going to seal it up. But we now have the issue of the Eritrean coastline. The Ethiopians have taken operational control. They are saying they're going to allow U.S. or Israeli forces to use ground-based missiles to break up the Houthi capabilities across the way in Yemen. What that means is, Steve, we're now talking about a war expanding not just to Azerbaijan, not just to Beirut, and all these other places, but now possibly in the Horn of Africa as well. This war is not ending anytime soon. ከም ንሪኦ ዘለና እዚ ኤክስፐርት ተባሂሎም ኣብ ዘይፈልጥዎ ኣርእስቲ ክዛረቡ ከለዉ ከምዚ ኢኻ ትፅበይ እንታይ እዩ ዝብሎ ዘሎ ሕጂ እቲ ኩናት የስፋፍሕ እንዲ ዘሎ ሕዝብላ ኣብ ምሉእ ዝኾነ ዳርጋ ኩናት ምስ እስራኤል ኣገጢሙ ኣሎ ኢራን ድማ ብብዙሕ መንገዲ ተሓስያላ ግን እቲ ኣረጊት ሚሳይላት ኣገዲፋ ኣብዚ ሓድሽ ሚሳይላት ቀይራላ እዚ ድማ ኣድማዒ ሚሳይላት ምዃኑ ቀጠርን ኢራንን ድማ ቀጠርን እስራኤልን ኤር ዲፈንስ ሲስተም ናቶም እናተዳኸመ ይኸይድ ኣሎ ስለዚ እቲ ኩናት ክጋደድ ከም ዝኽእል ወይ እውን ናብ ሓደገኛ ደረጃ ክዲብ ከም ዝኽእል ሑቲ ብወገኑ ንቀይሕ ባሕሪ ንክዓፁ መደብ ከም ዘለዎም ግን ንስዑድ ዓረብ እዮም ዝፅበዩ ዘለዉ ስዑድ ዓረብ በቲ ወሽመጥ ሓርሙዝ ምስ ተዓፀወት ብፓይፕላይን ገይራ ብቀይሕ ባሕሪ ከተውፅኦ ጀሚራ ስለ ዘላ ፅቡቅ ገይራ ክትሰርሕ ምስ ጀመረት ሑቲ ነቲ ቀይሕ ባሕሪ ክዓፅዎ ምዃኑ ርዱ እዩ ዝብል ዘሎ ነዚ ንምቁፅፃር ድማ
ኢትዮጵያ ነቲ ገማግም ባሕሪ ናይ ኤርትራ ተቆፃፂራቶ ኦፕሬሽናሊ ተቆፃፂራቶ ስለ ዘላ ናይ እስራኤል ናይ ምድሪ ሚሳይላት መፅዩ ንሑቲ ቡ ገይሮም መፅዮም ክሃርምዎ እዮም እዩ ዝብል ዘሎ እንታይ ማለት እዩ እዚ መብዛሕትኡ ግዜ እቶም ብማዕደነ ነቲ ከባቢና ዝፈልጡ ዝወርድዎ ገምጋም ምስ እዩ ብልፅግና ብብዝሒ ነቲ ኢንተርነት በቲ ወታደራዊ መናውራታት ናቱ በኪልዎ ስለ ዘሎ ሰርች ምስ ገበሩ ቀዳማይ እቲ ወታደራዊ መናውራታት ናቶም ቪድዮታት ናይ ብልፅግና ዝብሎ ዘሎ ናብ ባሕሪ ክኸይድ የደገሎ ዝብሎ ዘሎ ንሱ ቀልጢፍ ድመፆም ስለዚ ንዑ ወሲዶም ኤርትራ ድማ ዝኾነ ወታደራዊ ምንቅስቃሳት ተርኢ ስለዘየላ በቃ ኤርትራ ፈሪሃ እያ ዘላ ንእሽተይ ሃገር ዓቕሚ የብላን ኢሎም እዮም መደብደምታ ዝገብሩ ግርም ከምኡ ጥራይ ሚስ ካልኩሌሽንስ ይደፍዎም እቲ ዘገርም ኩነታት እቲ ዘገርም ናይ ብልፅግና ካድረታት they know for a fact ሰራዊት ናቶም ሓንቲ ክገብር ከም ዘይክእል ግን እንታይ ይብሉ ኣለው ሓቂ ገይሮም ይወስድዎ ኣለው by the way ብልፅግና ክሳዕ ክንደይ ጠርቋሽ ምዃኑ በዚያ ስምዑ ኣብ ልዕሊ ትግራይ ይፍክሶ ከም ዘሎ ተሓቢሩ ሓይልታት ምክልኻል ኢትዮጵያ ናብ ትግራይ እናካይድዎ ዝቐነየ ሰፋሕቲ ወተሃደራዊ ከበባታት ንኸላሕልሕ ዘገድድ ወተሃደራዊ ምዕባለ ተሰሚዑ ኣሎ ዛጊድ ብወገን መንግስቲ ኢትዮጵያ ብወግዕ ዘይተገለጹ ካብ ዝተፈላለዩ ክልላት ኢትዮጵያ ሓይልታት ምክልኻል ምስጋዕ ገልጠሙ ናብ ዶባት ትግራይ እናጋዓዘ ከም ዝቐነየን እዚ ድማ ኣብ ትግራይ ዳግም ኩናት ክውላዕ ይኽእል እዩ ዝብል ስጋኣት ፈጢሩ እዩ ነይሩ መራሕቲ ሕወሓት መንግስቲ ፌደራል ዳግም ፅንተት ንምፍፃም ይኸበና ኣሎ ሰራዊቱ ብስፍሓት ተፀጊዑ ኣሎ ዝብሉ ክስታት እዮም እናስምዑ ቀኒዮም ዓለም ለኻውያን ማዕከናት ዜና ድማ ሰራዊት ምክልኻል ኢትዮጵያ ናብ ዶባት ትግራይ ግዒዙ ከም ዘሎን ምስ ሓይልታት ትግራይ ተፋጢጡ ከም ዘሎ ኣብቲ ወጥሪ ሰራዊት ኤርትራውን ምስ ሕወሓት ፀሚዱ ተሓዊስዎ ከም ዘሎ ከቢድ ዞባዊ መዘዝ ክፈጥር ዝኽእል ኩናት ክውላዕ ከም ዝኽእል እየን ክፅብፅባ ቀኒየን ሎሚ ካብ ዝተፈላለዩ ምንጭታት ዝተረኸቡ ሓበሬታታት ከም ዘመላኽትዎ ግን እቲ ናብ ትግራይ ብምሉእ ሓይሉ ከቢቡ ቀኒዩ ዝተባሃለ ሰራዊት ምክልኻል ኢትዮጵያ ሃንደበታዊ ምንስሓብ ከም ዝገበረ ተገሊጹ ኣብ መላእ ክልል ኣምሓራ ከም ብሓዱሽ ወተሃደራዊ ግጭት ስዒቡ እቲ ናብ ትግራይ ተኣኻኺቡ ዝነበረ ሰራዊት ምክልኻል ኢትዮጵያ ተገዲዱ ክስሕብ ከም ዝኻለ እዩ እቶም ምንጭታት ሓቢሮም بحيلتات فانو ستناخر متقعتات سعبو ناب دوبات كبابتات تግራይ ተሰሊፎም ዝነበሩ ገለ ሰራዊት ምክልኻል ናብ ክልል ኣምሓራ ገጹ ክዘውር ከም ዝገበሩ ድማ ጸብጸባት ወጽኦም ኣለው እዚ ከም ዚሉ እንከሎ ኣብ ዞባ ምዕራብ ትግራይ ዝርከብ ብመንግስቲ ፌደራል ዝሕገዝ ዘብዕ ተከዘ ዝበሃል ብኮሎኔል ደመቀ ዘውዱ ዝእዘዝ ጉጅለ ዕጡቁን ምስ ብልጽግና ሰራዊቱ ንድሕሪት ክስሕብ ጀሚሩ ኣሎ ይዝበሃል ዘሎ ስለምንታይ ንድሕሪልካ ድማ ወል ሓደ እቲ ኩነታት ዘለዎ ስለ ዝርይዎ ዘሎ በዚያ ኸማ ንሽተይ ገምጋም ክንወስድ ንኽእል እዚያ ለንቀነ ቫይራል ኮይና ዘላ ቪድዮ ክንርኢና እዚያ እስከ ስምዕዋ መና ሰራዊት ትግራይ ኣብ ዘተኣማምን ብርኪ ከም ዝርከብ ኣባል ወታደራዊ ኮማንድ ሰራዊት ትግራይን ኣዛዚ ግንባር ምዕራብን ጀነራል ምግበይ ሃይለ ገሊጹ ህዝቢ ትግራይ ብሽርሒ ጸላእቲ ዝህንቀየሉ ዘሎ ጥፋት ክብርዕን ዝያዳ ሓድነቱ ከስጥም ከም ዝግባ ድማ ሓቢሩሎ ወልደ ምህረት ገዛይ ጥዕናይ ሙሉ ረኺበ ዘለኹ ጥዕና ኩሉ ትግራዋይ ተዝረኽቦ ደስታ ይክብለን ስለጥዕ ስፖርት ሰርሕ ስርሒ በኣግባቡ ሰርሕ ናብ ፅቡቅ ኩነታት እየ ዘለኹ ኣብ ካይዳ ዝውስነ ተሓሳስባ ከዓ ኣብ ትግራይ ሰራዊት ኣሎ ኣብ ኣመራርሑ ኣብቲ ሰራዊት ኣሎ ሰልጢኒ ድሮን እንተሃሊኳ ፀረ ድሮን ኣሎ ኣየር ተሃሊኳ ፀረ ኣየር ኣሎ ምስ ይተሓዝ ታንክ ተሃሊኳ ፀረ ታንክ ኣሎ ኩሉ ነገር መፍትሕ ዘይብሉ ነገር የለን ሰብ ይሰርሖ ስለዚ ንሕና ተሓሳስባ እዩ ዝብለካ ዘለኹ ንሲ እዚ ማለት ንናይ ውግእ ካይዳ ዝውስነ ተሓሳስባ ከዓ ኣብ ትግራይ ሰራዊት ኣሎ ኣብ ኣመራርሑ ኣብቲ ሰራዊት ኣሎ ሰልጢኒ ድሮን እንተሃሊኳ ፀረ ድሮን ኣሎ ኣየር ተሃሊኳ ፀረ ኣየር ኣሎ ኣብዳ ሓኩንዲ ሰራዊት ክስሕብዳ ኣብዳ ዝኸማን ውሒድዎ ሰራዊትን ክስሕብዳ ናይ ግድን እምበር እንታይ ኣማራጭ ኣለዎ ዳ ድሕሪ ፀረ ድሮን ኣለዎም ኮይኑ ፀረ ኣየር ኣለዎም ኮይኑ ናይ ግድን ይክሃድም ምክንያቱ ናይ ኣጋር ሰራዊትማ ዳንጋ ከም ዘይብሉ ይፈልጥ እዩ ሓሞት ከም ዘይብሉ ይፈልጥ እዩ ተንንቁ መጃሃር ናቲ ኮይነን ዝነበራ ድሮን ኣለኒየን ዝብላ ነይረን እታ ድሮን ድማ ንፋኖውን ክስዕራ ይሓገዘቶን ስለዚ ፀረ ድሮን ከም ዘለዎም ድማ እንተፈሊጡ ተንሓቂ እዩ ብዓብዩ እውን እቲ ኩነታት ንማንም ክግምቶ ዝኽእል ሚስ ካልኩሌሽን ዕብዳን ዝመሎ ስጉምቲ ክወስድ ስለ ዝኽእል ጫውጫው ፈጢሩ ነይሩ እምበር እቲ ባይታ ንሪኦ ዘለና ብልፅግና ናይ ብሓቂ ናይ ኢትዮጵያ መራሕቲ ክትግምቶም ዘይትኽእል መራሕቲ ስለ ዝኾኑ ጥራዮምካ ኩናት ክኸፍቱ ኽእሉ እዮም ትብል ምክንያቱ ብሂወት ዝግደሱ ዘይኮኑ ስዕረት ድማ ዘይምነዎም ስለ ዝኾኑ እምበር ኩነታት ናይ ኢትዮጵያ እናረኣኻ ናብ ኩናት ገፁ ክኣቱ ይኽእል እዩ ዝብል ገምጋም ንክትገብር ኣዝዩ ከቢድ እዩ ግን ነዚኣቶም ድማ ዕብዳንን ፅላለን ኣካል ናይ ስትራቴጂ ናቶም ስለ ዝኾነ ብፍላይ ኣብ ድማ ኣብ ዕብዳን ዘይፀገበ ፈፂምካ ኩነታት ናይ ዓዱ
ኩነታት ናይ ኩናትን ናይ ገለን ዘይግድሶ ሰብ ምዃኑ ምግንዛብ የድሊ ምክንያቱ ተሃገሩ ኣብ ከመይ ኩነታት ካላ ንሱ ከመይ ይነብራሎ ክትፈልጥለኩም ላይክ ኤቭሪ ታይም ኣብ ቪድዮ ክመፅእ ከሎ ኣብ ሴሌብሬሽን እዩ ዘሎ ሰብ እዚ ኣነሲ ኣብ ገለገሊዩ ሲ ፈጢሩሉ ኢኻ ክትብል ትኽእል there was this video ኣበይ ክረኽባ ኽእል ኣሚን እዚ ሰብ እዚ ምዃኑ ፀላይና ከተሓሳስበካ እውን ግቡእ እዩ ሓቅና ኢና ክንተሓሳስብ ምክንያቱ ጥዑይ ሰብ ኣይኮነን እዚ ሰብ እዚ ዝብለኩም ዘለዎ look at this ሃገሩ ምልእቲ ትቃፀል ዘላ ንጎ ኣብ ሴሌብሬሽን እዩ ዘሎ እሱ በቃ ድችታቱ ወሊዑ ኣብ ሃገሩ ሸናዕ ክብል ይድውዕል ዘሎ ስለዚ ሃገርካ ትቃፀል ዘላ ኢትዮጵያውያን በተደጋጋሚ ዝብልዎ ዘሎ እዚ ጃብ ድሬዳዋ ከይድሎ ይዝባል ዘሎ እንታይ ማለት እዚ ሰብ እዚ ጣጣ ማዕንዱ ይበሃል እዚ ከምዚ ዓይነት ፍጹም ጣጣ ዘይብሉ ህይወት ናይ ሰብ ዘይግድሶ እንወት ዘይገድሶ ጠቕላላ ክሰዓር ምስ ዝኽእል ጥራይ ክርድኦ ዝኽእል ንእሽተይ ስዕረት ወይ እውን ስትራቴጂካዊ ስዕረት እውን ክስምዖ ዝኽእል ኣይኮነን ካብ ኩርሲ ክሳብ ዘይመንጠልካዮ ዝርድኦ ሰብ ኣይኮነን ኢለ ነይረ ብዙሓት ከም ዝብልዎ ዳማ ክትፃወት ከላ ወይ ቼስ ክትፃወት ከላ ክኢላታት እንድሕር ኮይኖም ሰባት ክሳብታ ፀወታ ዓሻሲ ጎበጣ ክሳብ ዝውዳእ ይፃወት ይብሉ ምክንያቱ እቲ ጎበጣ ወይ እውን ፀወታ ማስ ከም ዝተወደአ ክርዳእካ ክኽእል ኣሎ እሱ ዘይርዳእካ ተኮይኑ ፀገም እዩ ማለት ስለዚ ከምዚኦም ዓይነት መራሕቲ ድማ ሽግር እዮም ኢና ንብል ዘለና እዚ ኩሉ ግዜ ኣብ ሴሌብሬሽን እዩ ዘሎ ህዝቢ ኣብ ከመይ ስቃይ ኣሎ እሱ ግን is always celebrating enjoying ታስልጣን ክሳብ ዘላ ሴሌብሬት ናገበራ ክኸይድ እዩ ምናልባት ኣብዚ እዋን እዚ ምንቅስቃሳቱ ንክቕይር ዝገብርዎ ዘሎ ምዕባለታት ገለ ካብ ዝበሃል ዘሎ እዚ ግብፅን ኣብ ጉዳይ ኢትዮጵያን ኤርትራን ዘትየን ሚኒስትር ጉዳያት ወፃኢ ኣሜሪካ ማርኮ ሩቢዮ ምስ ሚኒስትር ጉዳያት ወፃኢ ግብፂ በድር ዓብደላቲ ኣብ ጉዳያት ኢትዮጵያን ኤርትራን ኢሉ እውን ኣብ ጉዳይ ዓቢ ግድብ ህዳሴ ኢትዮጵያ ተዘራሪቦም ኣለዉ ዘተ ክልቲኦም ሚኒስትራት ንብዙሕ ዞባዊ ጉዳያት ዘጠቓለለ ኮይኑ ንኩነታት ጋዛ ምዕረባዊ ጎማግም ዌስት ባንክ ሱዳን ቀርኒ ኣፍሪካ ከምኡውን ኣገዳሲ ጉዳይ ድሕንነት ማይ ግብፂ ዝምልከት ኮይኑ ብዋናነት ኣብ ላዕላውነት ሶማልያን ኤርትራን ተዘራሪቦም ኣለዉ ሚኒስትር ጉዳያት ወፃኢ ግብፂ በድር ዓብደላቲ ድሕንነት ላዕላውነትን ግዛታዊ ሓድነትን ኤርትራን ሶማልያን ምሕላው ኣገዳሲ ምዃኑ ኣብቲ ምስ ኣሜሪካዊ መዘንኡ ብስልኪ ዝገበሮ ዘተ ከም ዘጉልህ ተገሊጹ ኣሎ ንሶማሊላንድ ኣፍልጦ ሃገርነት ምሃብ ከም ኣህጉራዊ ሕጊ ምጥሓስን ኣብ ልዕሊ ላዕላውነት ሶማልያ ዝግበር ግህሰትን ከም ዝኾነ ዝገለጸ በድር ዓብደላጢ ነቲ ብእስራኤል ዝተወሰደ ስጉምቲ ብምንጻግ ሶማሊላንድ ላዕላዊት ሃገር ክትከውን ከም ዘይግባእ እዩ ንኣሜሪካ ገሊጹላ ዘሎ እዚ ውሳነ ግብፂ እንተጸኒዑ ድማ ነቲ ዞባ ንመስመር ቀይሕ ባሕርን ከረጋግእ ከም ዝኽእል ዝገለጸ ኮይኑ እዚ ምስ ዘይኸውን ግን እቲ ዞባ ክሕመስ ከም ዝኽእል ኣጠንቂቑ ኣሎ ንጉዳይ ድሕንነት ማይ ብዝምልከት ዝተዛተዩ ኣሜሪካን ግብፅን መንግስቲ ግብፂ ንጻዕርታት ፕረዚደንት ዶናልድ ትራምፕ ኣብ ምስፋን ዞባዊ ሰላም ዘለዎ ምስጋና ገሊጹ ሩባ ናይል ንህዝቢ ግብፂ መተንፈሲ ህይወት ምዃኑ ብምጥቃስ ድማ ግብፂ ምስ ሃገራት ተፋሰስ ናይል ብመሰረት ኣህጉራዊ ሕጊ ክትተሓባበር ከም እትደልን there you go ስለዚ እዚ ንሪኦ ዘለና ሓደ ካብቲ ብዝቐረባ መዓልታቱን ኣብ ሶሻል ሚድያ ክዘውር ዝረአናዮ ስለዚ ኣብ መንጎ ክልተ ሚኒስትር ጉዳያት ወፃኢ ናይ ኣሜሪካን ናይ ግብፅን ኣብ ዝተኻየደ ቴሌፎን ልኡላውነት ናይ ሃገራት he stressed the importance of safeguarding the sovereignty and unity of both Somalia and Eritrea this is critical ኣሜሪካ ዓንዲራ ዝኣተወቶ ኩናት ናይ ኢራን ክንዲ ምንታይ ዋጋ የኽፍል ኣሎ ብኩሉ መዳይ ይርዩ ኣለዉ ስለዚ ካልእ ኩናት ኣብ ቀርኒ ኣፍሪካ ዝፍጠር እሞ ከዓ በአጀንዳ ናይ እስራኤል ናይ ኢማራትን ዝፍጠር እንታይ ዋጋ ከኽፍሎም ከም ዝኽእል ምግንዛብ ከድሊ እዩ ስለዚ ብተደጋጋሚ ዝግበር ዘሎ ብግብፂ ፅልዋ ነቲ ኣብ ሶማሊላንድ ዝግበር ዘሎ ናይ እስራኤል ኣካይዳ ዳርጋ ብብዙሕ መንገዲ ፀቕጢ ዘጋጥሞ ዘሎ እስራኤል ዋላ እኳ ንመንግስቲ ኣሜሪካ ትዝውሮ እንተላ ኣሜሪካ ግን ከተጉርዕ ኣደልያ ደላ እስራኤል ኣብ ጉድጓድ ትእትዋ ከም ዘላ ንኣብነት ምዚ ናይ ከባቢና ከተሓዘልኩም ስለ ዝደለኹ እምበር ለንቀነ ሓንቲ ሓበሬታ ወፂኣ ኣላ እታ ሓበሬታ ድማ እንታይ ትብል መሲልኩም where was that report ክሳዕ ክንደይ እዚ እስራኤል ዝበሃል ንኣሜሪካ ኣብ ጎዳጉዲ ይእትዋ ከም ዘሎ እስራኤል ጥልመቶም መበል ካልኣይ ግዜ መበል ሳልሳይ ግዜ ኣብዛ ለንቀነ ጥራይና ንርኢ ዘለና እዚ ናይ ኢራንያን ናይ ነዳዲ ዲፖ ዝተሓረመ ከቢድ ክቃፀል ዝተራእየ ኣብ ከተማታት እስራኤል ብዘይ ፍቃድ ናይ ኣሜሪካ ንኣሜሪካ ከይነገረታ ዝገበረቶ ስጉምቲ እዚ ድማ ኣሜሪካ ካብቲ ኩናት ከተዘልቕ ስለ ትሓስብ ዝነበረት ብፍላይ እቲ ናይ ነዳዲ ምንሃር ስለ ደሰንበዶም እስራኤል ደይመደኢሎም እዮም ነዚ ኢንፍራስትራክቸር ሃሪሞሞ እዚ ድማ ነዚ ሓበሬታ እዚኣ ምስ ሃበቶም the US found out amid strike ኣብ መንጎቲ መጥቃዕቲ እዮም ፈሊጦም ስለዚ ንእስራኤል ምስ ሓተትዋ እንታይ the official response to Israel the US found out ኣብቲ መንጎቲ መጥቃዕቲ ምስ ፈለጡ WTF ዝብልሲ እንታይ ፀገም ይወደይ ዝመስል ናይ ሕማቅ ቃሊ ግን መልሲ ናቶም ሲነሩ America is worried hitting civilian infrastructure just to make Iranians angrier and rally behind the regime. ስለዚ መንግስቲ ሃገር ብሃብቲ ናይቲ ሃገር ዝሰርሑ ናይ ነዳዲ ትሕቲ ቅርፂ እስራኤል ከተዕንዎ ከላ
ናይ እስራኤል ዕላማ እንታይ ምዃኑ ንህዝቢ ኢራን ይበርሃሉ ኣሎ ስለዚ እቲ ህዝቢ ኣብ ጎኒ መንግስቱ ኣብ ጎኒ ሃገሩ ደው ንኽብል ቀዳማይ ምኽንያት ይኾን ኣሎ ኣሜሪካ ድማ ረጂም ቼንጅ ክንገብር እንድሕር ኮይና ከመይ ጌርካ ንህዝቢ ዘቆጥዕ ነገር ትገብር እዮም ዝብሉ ዘለዉ ከምኡ ድማ ዋጋ ናይ ነዳድን ሰማይ ከም ዝድይብ ገይርዎ ዘሎ ሓደ ካብዚ እዩ ስለዚ እስራኤል ንኣሜሪካ ከም ሕሱም ትላገፀሎም ከም ዘላ እዩ ዝንገር ከም ሕሱም ኣሜሪካውያን ድማ ዋጋ ይኸፍልሉ ኣለዉ they are very very angry በቲ ኣሜሪካ በቲ እስራኤል ትገብሮ ዘላ ጉዕዞ ስለዚ እዚ ጉዕዞ እዚ ኣገለ ፖይንት ክቕየር ፃቕጡ ክገብሩ ምዃኖምን ድፊት ክገብሩ ምዃኖምን ምግንዛብ የድሊ ላይክ ኣሜሪካውያን are crying ነቲ ናይ እስራኤል ስጉምቲ ስኢልና ዘድሕሪያ ኸይድና ከም እንታይ እያ ትቆፅረና ዘላ ኣሜሪካውያን እዮም ዝብሉ ከም ባሮት ናቶም ኣብዚ ስምዕዎም እስራኤል ከመይ እያ ትቆፅረና The slaves. We are the slaves. This goy slave. They look at us as goy, as lesser than. We are lesser than. We are the ones to do their dirty work, to clean up their garbage. Look at what Sarah Netanyahu does every time she comes to America. She brings trunkloads and suitcases of dirty laundry so the White House laundromat people can clean her dirty sheets and iron them. You think I'm making it up about the goy and what they think of us? ስለዚ እቲ ቁጥዕ ናይ ኣሜሪካውያን ኣብ ልዕሊ እቲ ናይ እስራኤል ምዝመዛ ኣብ ልዕሊ ኣሜሪካ ናይ ብሓቂ እዩ ዝስምዖም ዘሎ እንታይ ትብል ዘላ እዚኣ እስራኤላውያን መንግስቲ እስራኤል ዋላ እቲ ህዝቢ እስራኤል ንኣሜሪካውያን ከም በራይ ናቶም እዮም ኩሉ ትረሳሕ ስራሕ ናቶም ንፍፅሞ ንሕና ኢና ንሕና ድኻታት ኮይና ክንነብር ብዘይ ትምህርቲ ብዘይ ናይ ጥዕና ካቨሬጅ ብዘይ ትምህርቲ ብናፃ ኩሉ ነገር ኣብ እስራኤል ዘየሎ ኣብ እስራኤል ሕክምና ኢንሹራንስ ኣለዎም ኩሎም ትምህርቲ ብናፃ እዩ ቻይልድ ኬር ኣለዎም ኩሉ ነገር ኣለዎም ነዚ ኩሉ እናሃለዎም ድማ ኣሜሪካ ድጎማትቦም ኣሜሪካ ግን ህዝባ ከም የብላ እንታይ ትብላላ ክሳዕ ክንደይ በራዩ ከም ትቆፅሩና ንኽርዳእኩም ኢላያ ሰበይቱ ነዚ ነተንያሁ ናብ ኣሜሪካ ክትመፅእ ከላ ረሳሕ ኣንሶላታት ናታ ኩሉ ርስሓት ናታ ኣኪባቶ እያ ትመፅእ ኣብ ዋይት ሃውስ ናይ ኣሜሪካ እቶም ናይ ፅሬት ሰራሕተኛታት ናይ ኣሜሪካ ሓፂቦም ኣሳሪሮም ንኽብዎ ኢሎም እንታይ ዓይነት ፀገም ይኮ ርዳእ ቢድና ኣሎ ክልተ ዕሩቕ ክልተ መሓዙት ምስ ተባሳሲ ጉደን ሽዑ ኢኻ ትሰምዖ ዝብልዎ ኢና ንርኢ ዘለና ሓደ ለንቀነ ሓድሽ ፖል ሓድሽ መፅናዕቲ ከም ዘረጋገፆ ካብ ደቂ 45 ንታሕቲ ዘለዉ ኣሜሪካውያን መንእሰያት ማለት እዩ ካብ 40 ንታሕቲ ዘለዉ 45% እስራኤል ፀላኢት ናይ ኣሜሪካ ምዃኖም ዝኣምኑ ኮይኖም ኣለዉ ኢሎም እዚ ዓብ ቁፅሪ ናይ ብሓቂ ክንምንታይ እቲ ናይ ኣሜሪካ ቁጥዐ ኣንጻር እስራኤል ካብ መዓልቲ ናብ መዓልቲ ካብ ሰዓት ናብ ሰዓት ይሰግር ከም ዘሎ ስለዚ ነዚ ኣብቲ ናትና ቶፒክ ክንምለስ እዚ ንሰምዖ ፀናሕና ንልኡላውነት ናይ ቀርኒ ኣፍሪቃ ንናይ ኤርትራን ሶማልያን ማንም ክደፍሮ ከም ዘይብሉ ዝብል ዘረባ ኣካል ናይቲ ዝግበር ዘሎ እዩ ግብፂ ድማ ተልኡኻ ብግቡእ ትፍፅማላ እስራኤል ማኒፕሌት ክትገብር ትፍትናላ ግን እቲ ኩነታት እናበዝሐ እናበርትዐ እናተደጋገመ ክኸይድ ከሎ ከምቲ ንሶም ዝደልይዎ ከምቲ ኩሉ ነገር ኢራን እስራኤል ትደልዮ ወይ እውን ብልፅግና ደገፍ ካብዚኦም ይክረክብ ዝሓስብ ነይሩ ናይ ኢማራት ጉዳይ ንሪኦ ኣለና ኣብ ክትወፅኦ ዘይትኽእል ዓዘቕቲ እያ ዘላ ስቲል ግን ንሕማቕ ነገር ግን ሓይሊ ኣለዋ ከርየኩም የፅንዕ ኢለ ሕማቕ ነገር ኣብ ምግባር ትቕፅል ኣላ እዚ ናይ ክልቲኦም ብፍላይ ብወገን ግብፂ ዝግበር ዘሎ ፃዕሪ ድማ ናይ ኤርትራ ሓጋዝ እዩ ኣዝዩ ሓጋዝ እዩ ኤርትራ ብጉልበታ ነዚ ፈተና ክሰግሮ ትኽእል እያ ግን መን ከይደልዮ እቲ ኩናት ብርግፅ እቲ ብልፅግና ዕላሙ ክቕይር ዝኽእል ኣይመስለንን ዋላ ሕጂ እንተደይገበሮም ኣብ ገለ ፖይንት ክመፀና ስለ ዝኾነ ነዚ ፈተና እዚ ግዝያዊ መፍትሒ ወይ ናይ ግዝያዊ ፈውሲ ቃንዛ ስለ ዝወሰድና ትሽግርና ይፍታሕ ማለት ኣይኮነን ብዝኾነ እዚ እውን ሓደ ኣገዳሲ ምዕባለ እዩ ኣብዚ ሕጂ ዘለናዮ መድረኽ ብኩሉ መንገዲ ግን ምግንዛብ ዘድልዮ እዩ ኢትዮጵያ ኣብ ከመይ ኩነታት ከም ዘላ ኢትዮጵያውያን ባዕሎም ይንገሩና ካብኦም ስምዕዎ ኢትዮጵያ ዛሬ ያለችበትን ነገር ለመናገር ልክ የዛሬ 7 ዓመት 8 ዓመት ይመስለኛል ለውጡ እንደመጣ ብዙ ሰው ይጽፍበትም ይናገርበትም የነበረው ነገር እኔም ደጋግሜ መስቀለኛ መንገድ ላይ ነች ነበር የምንለው የዛሬ 7 ዓመት ከመስቀለኛ መንገዶች ውስጥ አደገኛውን ቁልቁለት መርጠን ብዙ ርቀት ሄደን መጥፎ ቦታ ላይ ነው ያለነው ዛሬ ኢትዮጵያ መስቀለኛ መንገዱን ካለፈች 7 ዓመት አልፏታል ያ መስቀለኛ መንገድ ላይ የቆምንበት የለውጡ ወቅት ነበረ ለኢትዮጵያ የሽግግር እንታይ ዝብል ዘሎ ብሓፈሻ ኢትዮጵያ ኣበይ ኣላ ንዝብል ቅድሚ 7 ዓመት ብልፅግና ክመፅእ ከሎ
أنا إثيوبيا أب قرانا منجد لا يلنيرو قرانا منجد مالت نابزو خونه منجد كيدا كدحنا له تخل منجد له حجيجن نتي قرانا منجدي مريص إثيوبيا نابي غصا مريصا نابت طفات نابت ناي طفات قلقلات مريصا ስለዚህ በቱ ቁልቁለት ድማ ነዳድና ሃበት ብዘይ ፍሬኖ ትንቀሳቀስ ዘላ ሃገር ኮይና አላ የምዝብሉ ዘሎ እዚ ድማ ብዙሓት ናይ ኢትዮጵያ ምሁራት ሊቃውንቲ በተደጋጋሚ ድበጽሕዎ ዘሎ መደምደምታ እዩ ኢትዮጵያ ንቁልቁለት ብፍጥነት ትኸይድ ዘላ ፍሬኖ ድማ በቲኻ ዘላ መኪና እያ ትመስል እዮም ዝብሉ ዘሎ ኣውቲስታ ናታ ድማ ሰኽራም ኩለን እዚአን ሓውስዎ መኪና ንቁልቁለት ትኸይድ ኣላ እቲ ኣውቲስታ ናታ ሰኽራም እዩ ፍሬኖ ድማ ትክክል ኣይሰርሕን እዩ ስለዚ እቲ ሰኽራም ድማ እግሪ ናቱ ኣብ ልዕሊ ነዳዲ ውሪድዎ ኣሎ መኪና ትዝውሩ ከኒ ኢማጅን ድስ ኣይረድ ኢኻ ትብል ከምዚ ዓይነት ኣጋጣሚ ኩሉ ትደልዮን ኢኻ ዝኾነ ኢትዮጵያ ኩነታት ናታ ካብዚ ነገር እዚ ፈሊኻ ክረአ ዝኽእል ከም ዘይኮነ እዮም ዝነግሩ ዘሎ ብዙሓት ክኢላታት ኣብ ዝበፅሕዎ ዘሎ መደምደምታ እዩ ናይ ወታደራዊ ፀገምናታ እንተሪኻ ፖለቲካዊ ፀገምናታ እንተሪኻ እቲ ኤትኒካዊ ፀገምናታ ናይ ሃይማኖታዊ ፀገም ናይቲ ሓድነት ደይ ምህላው ከምኡ ድማ እቲ መራሒ ዝኽተሎ ዘሎ ነቲ ሃገር ኣብ ናሓትዕዳ ርምስምስምስምስ ኣቢልዋ ዘሎ ስለዚ ኣብ ከምዚ ኩነታት ዘላ ሃገር ሓንቲ ነዳዲ ድማ ተወሲኻ ትላ ኣላ ሕጂ ድማ ሓንቲ ተወሳኺት ቦምባ ንብልፅግና ኣብ መርድእ ክንብሎ ንኽእል ነበረ ቢሆንም ፖለቲካችን ሲጀምር ጀምሮ በግጭትና በንትርክ ይባስ ብሎ ደግሞ በደም መፋሰስ የታጀበ ነበር። እስካሁንም አልለቀቀንም። እንኳን በሀገራችን ያሉ ጭቁን ህዝቦች የዓለም ጭቁን ህዝቦች ሁሉ አንድ ይሆናሉ ብለን በመዝሙር ጀምረን እንደ ሀገር እንኳን አንድ መሆን አቅቶን እርስ በርሳችን ዘር ለይተን እንባላለን። የድህነት ችግራችንን በጭፍር ህይወት ዓለም ተመተን በአዲስ ኮሚኒስት ትምህርት በመቀየር ድህነትን ከምድረ ገጽ እናጠፋለን ብለን ተነስተን ድህነትን አባብሰን አረፍን። ከም ንሪኦ ዘለና እዚ እውን ካልእ ንብልፅግና ዓብ ፅፍዒት እዩ ሚኒስትሪ ትምህርቲ ዘሎ ብርሃኑ ነጋ ናቱ ፖለቲካዊ ፓርቲ ኣብቲ ናይ ብልፅግና ንምርጫ ኣብ ዝዳልውሉ ዘለዉ ኣገዳሲ መግለፂ ብምሃብ issuing a resignation statement from his party ናቱ ፓርቲ ናብ ምርጫ ክሳተፍ ከም ዘይኮነ ገሊጹ ኣሎ ማለት እዩ እዚ ዓብ ፅፍዒት እዩ ብልፅግና ምክንያቱ ነቲ ናይ ሙስሊምነት ህዝቢ ኣምሓራ ኣብቲ ፓርቲ ናቱ ኣብቲ ፖለቲካ ናቱ ክሳተፍ ምዃኑ ከምስል ዝኸረመ እንታይ ይብላ ኣሎ ኢትዮጵያ ካብቲ ጅምር ኩሉ ግዜ ናይ ናሕትሕትካ ትባላዕ ዓይነት ሃገር እያ ካብቲ ብገስ ኢትዮጵያን ፖለቲክስ has been marked by conflict and the situation continues ኢትዮጵያ ኩሉ ግዜ ናሕትሕታ ትባላዕ ዝነበረ ታሪክ እዩ ዘለዋ ሕጂ ድማ ብዝገደደ ይቕፅል ኣሎ ወላ እኳ ናይ ሓድነትን ናይ ሃገራዊ ስምዒትን ተባሂሉ ብዙሕ መዝሙራትን ደርፍን እንተወፀ እቲ ናይቲ ሃገር ፀገም ግን ክውዳእ ኣይከኣለን መመሊሱ እናበኣሰ ዝኸይድ ዘሎ እዩ ዲቪዥን ሶንግ ኤትኒክ ኤንድ ትራይብ ስለዚ ብዓልየት ይኹም ብኤትኒክ ክንባላ ንውዕል ኣለና ኣብ ቁጠባ ናይ ቁጠባ ፖሊሲናትና ድማ attempts to eliminate ንድኽነት ክንዓሊ ኢልና ብዝተፈላለዩ ኣይዲዮሎጂካዊ ፍሬምወርክታት ዋላ እንተፈተና ዋላ ብኮሚኒዝም ይኹን ካፒታሊዝም መመሊሱ እናበኣሰ ዝኸይድ ፀገም እምበር እናተዓረየ ዝኸይድ ኩነታት ኣይንርኢና ሕርሻ ዋላ እኳ ሕርሻ ናትና ሞደርን ዘመናዊ ክንገብሮ ብዙሕ እንተፈተና ዝበዝሐ ህዝቢ ኢትዮጵያ ኣብቲ ናይ ጥንታዊ ኣገባብ ናይ ሕርሻ እዩ ዝምርኮስ ብኡ መንገዲ ድማ ናይ መግቢ ኢንሴኪሪቲ መግቢ ውሕስነት ከነረጋግፅ ኣይከኣላን ኣብይ ኣሕመድ ድማ ኣብ ኣፍሪካ ዝለዓለ እኽሊ የፍሪ ኣለኹ እዩ ዝብል ዘሎ ንመን ኢኻ ተፍርዮ ዘለኻ ካብ ኣፈርዩ ናብ ቀጠር ዝኸይድ እዩ ናብ ኢማራት ዝኸይድ ተኮይኑ ትርጉም የብሉን ኢትዮጵያውያን ማለት እዩ ስለዚ ኢትዮጵያዊ ዝበዝሐ ኢትዮጵያዊ ኣብ ረድኤት ተፀባይ ኮይኑ ኣሎ ፖለቲካዊ ኩነታት ድማ ካብ ሓደ ፓርቲ ወፃኢ ናብ ብዙሓት ፓርቲታት ክንሰጋገር ፈቲና ክሳብ ሕጂ ሽማውያን ፓርቲታት ብልፅግና ድማ ንመብዛሕትኡ መናብር ተቆፃፂሩ ይኸይድ ስለዚ ኢትዮጵያ ኩሉ እቲ ትፍትኖ ነገር ማይ ዓሚቑ ዝተረፈ ሕማቕ ኤክስፐሪመንት ኮይኑ ተሪፉ እዩ ዝብል ዘሎ እንዳት the actual reality ማለት እዩ እቲ ኩንነት ናይ ኢትዮጵያ ነዚ ይመስል ስለዚ ክንዲ ዝተባሃለ እንተተባሃለ ክንዲ ዝተዘርበ እንተተዘርበ ኩሉ እቲ ዝበሃል ዘሎ ፋይዳ ዘይብሉ ናይ ሓሶት ፕሮፓጋንዳ ኮይኑ እዩ ዝተርፍ ዘሎ ኣብ መወዳእታ ሓደ ነገር ኣብዚ ኩነታት እዚ ክንፅረልካ ይኽእል ብልፅግና መሸፈኒ ይደሊ ኣሎ ገለ መህደሚ ገለ ነገር ክረክብ ይፍትና ኣሎ but it's not working for him ነገራት ወላ እቶም ካልኦት ፓርቲታት እውን ንብልፅግና ክድግፍዎ ወይ ዝመስሉ መመሊሶም ወላ እታ ንእሽተይ ዘላቶም ዕድል ንብልፅግና ጎል ክእትውዎ እምበር ካብቲ ዘለዎ ከውፅዎ ኣይንረኣዩን እዮም ዘለዉ ኣብ መወዳእታ ሓደ ካብቲ ነዚ ኩነታት እዚ ክቅይር ወይ እውን ኣገዳሲ ተራ ክፃወት ዝኽእል ዝበሃል እቲ ኢማራት ንብሎ ዘለና ሃገር እዩ ኢማራት ዝበሃል ከ እንታይ ይገብር ኣሎ እንድሕሪ ኢልካ
بخلت منقد كنرينا حاده أبزي أبيلوتي እቲ ኢማራት ዝበሃል ሕማቕ ስርሑ ይቕፅል ከም ዘሎ እዩ ዝንገር ዘሎ ስቲል ሕማቕ ስርሖም ይቕፅሉ ከም ዘለዉ I had this evidence yes UAE arms ካብ ኢማራት ዝበገስ ኣፅዋር ድሮ ናብ ኢትዮጵያ ክውሕዝ ወላ እኳ ኢማራት ትቃፀል እንተላ ብዙሕ ነገራት ናታ ኣብ ሽግር ወዲቑ እንተሎ እቲ ንኢትዮጵያ ትገብሮ ዘላ ሓገዝ ግን ይቋረፅ የለን እዮም ዝብሉ ዘለዉ ስለዚ ካብ ኢትዮጵያ ናብ ኣፍሪካ ሜይቢ ናብ ኢትዮጵያ ናብ ጫት ገፁ ዝኸይድ ዘሎ ፍላይትስ ይረአ ከም ዘሎ እዮም ዝነግሩ ዘለዉ ስለዚ እቲ ኣጀንዳ ናይ ሕማቕ ይቕፅል ከም ዘሎ እዚ ዓብ ናይ ፅዕነት ነፋሪት ናቶም ናብ ኢትዮጵያ ናብ ኣፍሪካ ገፃ ናብ ኢትዮጵያ ናብ ጫት ክትንቀሳቐስ ሳተላይት ኢሜጅስ ፕሩፍ ገይሩሎ ስለዚ ስቲል ነቲ ኩናት ናይ ሱዳን ንምንዋሕ ዘለዎም ሸውሃት ይቕፅል ኣሎ ካልኣይ ኣብዚ ከነስተፍለሉ ዘለና ክልተ ነገራት እየን ዝረኣያ ዘለዋ ሃገራት ዓረብ ኣከቢድ ፈተና ኣትየን ኣለዋ ኣብ ዝበሃለሉ ዘሎ ብፍላይ ድማ ናይ መግቢ ፈተና ናይ ማይ ፈተና ብኩሉ መንገዲ ገጢምዎም ኣብ ዘሎ እንታይ ክገብሩ ይኽእሉ ዝቕፅል መንገዲ ናቶም ናበይ ገፁ ክኸውን ይኽእል ንዝብል ሓንቲ ካብቲ ከም መልሲ ትወሃብ ዘላ ሜይቢ እዚኣ ከም ኦፕሽን ንዓታቶም እውን ክጠቅም ትኽእል ትኸውን እያ ነዚኣ መንስማዕ መጀመርያ ልዕሊ ኢትዮጵያ መሪር ስጉምቲ ክትወስድ ተሓንያ 10,000 ሰራዊት ካብ ኤርትራ ከም ዝዘምት እውን ተገሊጹ ኣሎ ሱዳን ንኢትዮጵያ ብሰንኪ መጥቃዕቲ ሰብ ኣልቦ ነፈርቲ ቀፅዓ ግብረ መልሲ ኣብ ልዕሊ ኢትዮጵያ ክትወስድ እያ ተሓንያ ዘላ ሱዳን መንገዲ ኣየር ኢትዮጵያ ክልል ኣየር ሱዳን ከይጥቀም ክእግድ ከም ዝኽእል ሓዊሱ ኣብ ልዕሊ ኢትዮጵያ መቕፃዕታዊ ስጉምቲ ከም ዝወስደላ ኣፈራሪሑ ኣሎ እዚ መጠንቀቕታ ዝመጽእ ዘሎ ድሕርቲ ብመንግስቲ ሱዳን ዝቐረበ ድሮናት ኢትዮጵያ ኣብ ወርሒ ለካቲትን መጋቢትን ኣብ መሬት ሱዳን ወቂዐን እየን ዝብል ክሲ ስዒቡ እዩ ሱዳን ነቲ መጥቃዕቲ ቀጥታዊ ምግሃስ ላዕላውነታ ከም ዝኾነ ኣቐዲማ ብሚኒስትር ጉዳያት ወፃኢ ኣቢላ ዝገለጸት ኮይና ግብረ መልሲ ዘድልዮ ተጻባእ ተግባራት እዩ ክትብል ገሊጻቶ ነይራ ሱዳን ብኩሉ ዘሎ መንገድታት ንመሬታ ክትከላኸል ዘለዋ መሰል ከም እትጥቀም ኣስሚራትሉ እዚ ድማ ኣብ መንጎ ሱዳንን ኢትዮጵያን ዝለዓለ ወጥሪ ከም ዘሎ ዘመላኽት እዩ ተባሂሉ ኣሎ ኢትዮጵያ ነቲ ክሲ ሓሶት ብምባል ብምንጻግ ንዝቐረበላ ክሲ ምላሽ ንምሃብ ንኣምባሳደር ሱዳን ኣብ ኣዲስ ኣበባ ፀዊዓቶ ነይራ ኣዲስ ኣበባ ኣብ ልዕሊ ጎረባብታ ኣብ ዝፍፀም መጥቃዕቲ ዝኾነ ይኹን ኢድ ከም ዘይብላ ብምኽሓድ ድማ ኣብ ልዕሊ ተቐጻሊ ቅልውላው ሱዳን ገለልተኛ ምርገጽ ከም ዘለዋ ኣረጋጊጻ እያ መንገዲ ኣየር ኢትዮጵያ በዞባዊ ዘይምርግጋ ናብ ማእከላይ ምብራቕ ዝገብሮ ዝነበረ ኣስታት 160 ሰሙናዊ በረራታት ብምስራዝ ከቢድ ቁጠባዊ ውጥረት ኣጋጢምዎ ኣሎ እቲ መንገዲ ኣየር ብሰንኪ ኩናት ምስ ኢራን ዘስዓቦ ምዝባዕ ኣብ ሰሙን 137 ሚልዮን ዶላር ዝግመት ክሳር ኣጋጢምዎ እዩ ኢትዮጵያ ብወሳኒ ሕፅረት ነዳዲ ኣብ ምዕደል ነዳዲ ነዊሕ ሪጋ ኣብ ትግራይ ናዕበይ ዝኸይድ ዘሎ ውሽጣዊ ናዕቢ እውን ትሳቀያ ዘላ ሓይልታት ፋኖ ኣብ ኣምሓራ ዝርከቡ ግዛኣታት ብምቁፅፃር ብምሓዝ ንሰራዊት ኢትዮጵያ ዝያዳ ምርግጋ ኣጥፊዩን ዞባዊ ፀጥታ ኣተሓላሊኹን ኣሎ ኣብ መንጎ ሱዳንን ኢትዮጵያን እናተጋደደ ዝኸይድ ዘሎ ዲፕሎማስያዊ ምትህልላኽ ኣብ ልዕሊ ክልቲኡ መንግስታት ፀቕጢ ይውስኽ ሰፊሕ ቁጠባውን ፀጥታውን ሰዓብየን ድማ ኣብ ሓደጋ ይኣቱ ከም ዘሎ ይሕበር ኣሎ እዚ ከምዚ ኢሉ እንከሎ ካብ ኤርትራ 10,000 ሰራዊት ክዘምት ተዳልዩ ኣሎ እታ ንደገፍቲ ሰራዊት ሱዳን ጀነራል ዓብደልፈታሕ አልቡርሃን ሰራዊት ብምስልጣንን ብምዕጣቕን ትነጥፍ ዘላ ጎረቤት ሃገር ኤርትራ ከተሰልጥኖም ፀንሐት ኣሽሓት ዕጡቃት ኣመሪቓ ናብ ቅድመ ግንባር ክተእትዎም ምዃና ተሰሚዑ ፍሉጥ መራሒ ዓመፅቲ ኣብ ማሕዳር ዞባ ዳርፉር ዝኾነ ሚኒ ኣርኮ ሚናዊ ልዕሊ 10,000 ሰራዊት تعليمهم وديهم نبى وجه كأتو تداليهم كم زلوا حبيرو اتوم سراويت السودان ابى قربا معلتات نبى بورت السودان كأتو مخانم زغلت ام سراويت ابى ارترا مدبات تعليم زودو مخانم يتحبيرو ارترا ب10 تتاشحات زغصرو سوداناوያን بمعلامن عدقاو حجز بمهابن ابى كوينات حد السودان ايد كم زلوا ጭብጣት መረዳታታት ይቀርቡ كم نريو زلنا again ارترا بزدلخايا منقدي كتقصات خليقا ارترا جن a decisive nation ازيا حيال زخونه سقمت كتوسط خليا ስለዚህ እቶም ንብልጽግና ሓጊዞም ብብልጽግና ይኹን ዳዕመ ሰሪዕ ሓጊዞም ኣብ ሱዳን ሽግር ክፈጥሩ ዝፍትኑ ዝነበሩ ተስፋ ኣብ ዝቆርጹሉ ዘለው ኤርትራ ድማ ወሳኒ ተራ ክትፃወት ትኽእል ሃገር እና ኩነታት ትመፀሉ ዘላ እቲ ኩነታት ናበይ ገፁ ክኸይድ ከም ዝኽእል ንሪኦ ኣለና ኣብ መንጎ ሱዳንን ኢትዮጵያን ዘሎ ኩነታት ድማ እናነፀረ ይኸይድ ኣሎ ብልጽግና ሰራዊቱ ካብ ሰሜን ከውርድ ዝፍትን ዘለውን ካልእ ግንባር ክኽፈተሉ ከም ዝኽእል እዩ ብፍላይ ነቲ ናይ ዳርፎር ኩነታት ካብ ኤርትራ ዝተዓለሙ ሰራዊት እንድሕር ከይዶም ከምቲ ሰራዊት ናይ ሱዳን ዓሊሞም ሻዕብያ ማለት እዩ ካብ ከባቢ ፖርት ሱዳን ናብ ከርቱም ከም ዝኸይድ ዝገበርዎ ሕጂ ድማ ነቲ ተሪፉ ዘሎ ምስቲ ዘሎ ኩነታት ናይ ኢማራት ኣብ ግምት ይቲኻ ዳዕመ ሰሪዕ ተፀራሪጉ ጠቕላላ ካብ ሱዳን ዝወፀሉ ኩነታት ክህሉ ክእል ይኸውን እዚ እውን there is a possibility for that ስለዚ እዚ ሕጂ ሃዋፍ ተፈጢሩ ዘሎ ንኤርትራ ፀገም ክፈጥር ዘይኮነ ፀገም ንካልኡ እዩ ዝኸውን ካልእ ሓንቲ ትዮርላ ንዝምልከቶ ሰብ እያ ግን ንዓና እውን ትጠቅም እያ ርስያ እዚያስ ክስምዕዋ
Good afternoon. It is Saturday, March 7th, and I'm Janet McElligott in Los Angeles, California. The Gulf War, or I should say the third Gulf War, the Iran War, and the invasion by the United States and Israel, may the Gulf region. Sorry, እንታይ ከሪኩም ደልየ ኣብዚያ ሓንቲ ዘረባ ኣላ እዚያ እስከስምዑዋ countries are going to be looking at and reviewing their policies and their contracts with the United States. That the idea that they would pull back from the U.S. is something that I've talked about before. And this person said they wished to review their exposure to the United States economy. Now, that follows a report by Reuters on March 5th, which was just 2 days ago. And in that report, the Financial Times and the report from the Financial Times was quoted as saying there will be a review as a result of this unprovoked invasion by the United States. So if indeed that is accurate, money is fungible and it means it can go anywhere. Now, where is the most likely place for it to go? If indeed the Gulf states have reduced income due to reduced energy output, what isn't reduced? Food. What isn't reduced? Water. What isn't reduced? The need to have everybody sit around your table. ሕጂ እንታይ ትብል ዘላ መሲልኩም እዚ ኣገዳሲት ኣርእስትያ ኣብ ብዙሓት እውን ንሰምዓ ዘለና ኢና ሃገራት ዓረብ ብሰንኪቲ ኣሜሪካ ዝገደፈቶም ዝጠለመቶም ዝስምዖም ዘሎ ንበይኖም ከም ዝተረፉ ወይ እውን ሓደጋ ወሪድዎም ከም ዘሎ ተደመሮ እቲ ክሪቲካል ኢንፍራስትራክቸር ናቶም እናተሓረመ ኣብ ዝኸደሉ ዘሎ ናይ ምግብን ናይ ማይን ሕቶ ድማ መመሊሱ እናኸበደ ኣብ ዝመፀሉ ዘሎ ሃገራት ዓረብ ነቲ ኣብ ኣሜሪካ ኢንቨስት ክገብርዎ ዝሓሰቡ ትሪልዮናት ገንዘብ ዳግመ ግምት ይገብርሉ ከም ዘለው እዩ ቀዳምነታት ናቶም ድማ ከስተኻኽል እዮም ቀዳምነት ናቶም ድማ ናይ ምግቢ ውሕስነት መላገፂ ኣርእስቲ ከም ዘይኮነ ብፍላይ ንስዑድያ ኣብ ሱዳን ዘሎ ኩነታት ሱዳን መሶብ ናይ ኣፍሪቃ መሬት ናይ ሱዳን ንሓደ ቢልዮን ህዝቢ ክምግብ ይኽእል ኢሎሞ 1 ቢልዮን ስለዚ ኣብ ሱዳን ሰላምን ርግኣትን ወሪዱ ናይ ሱዳን ፕሮዳክቲቪቲ ሕርሻዊ ፅላት ናታ አንልሽ ከውን ንክሰፍሕ ንክሰርሕ ፃቅጥ ክገብራየ ስለዚ ንኢማራት ንብረትካ ኣክቢ ብጎረሮ ናይ ትምፅናዮም ክብልዋ ዝኽእሉ ስለዚ መንግስቲ ሱዳን ሓያል ኮይኑ ቁርጡ ዝኾነ ሰራርሓ እንተገይሩ መዓት ኢንቨስትመንት ክረክብ ከም ዝኽእል እዮም ዝንገር ዘሎ ኢትዮጵያ ከም ዘለዎ ማለት እዩ ኦልሬዲ ተታሒዙ ዘሎ እዩ ስለዚ እዚ ናይ ሃገራት ዓረብ ፀገም ናብ ቀርኒ ኣፍሪቃ ስጉምቲ ናቶም ስትራቴጂ ናቶም ንክቕይር ክገብሮ እዩ ሱዳን ድማ ምስቲ ዘለዋ ፀጋታት ብፍላይ ንሕርሻ ዝኸውን ሰፊሕ ዝኾነ ናይ ማይ ሃብቲ ናይ ካልእ ፀጋታት ዘለዋ ሰላም ተረኺባ ርግኣት ተረኺባ ብዙሕ ኢንቨስትመንት ናባ ክኣቱ ከም ዝኽእል ካብ ስዑድያ ካብ ቀጠር ካብ ኩዌት ካብ ባሕሬን ኢማራት እውን ብዙሕ ቦታታት እዩ ነይርዎ ስለዚ እቲ ዕዳን ኩሉ ነገር ከም ንቡር መሲሉ ከም ድሌቱ ዝዓብድ ዝነበረ ሃገር ሎሚ እቲ ኢማራት እውን ምናልባት እንተስ ፈትዩ እንተስ ብግዴታ ናብ ኮመን ሰንስ ተመሊሱ ነቲ ጉዳይ እቲ ኣብ ምስኽኻል ክሳተፍ ይኽእል ኸውን ዝብል መረዳእታ ኣሎ ስለዚ ሱዳን ነዚ ኩነታት እዚ እንተተጠቒማትሉ እቲ ኩነታት ናብ ዝበለፀ ክኸደሉ ዝኽእል ኩነታት ኣሎ ስለዚ ሓንቲ ነገር ጥራይና ንርኢ ዘለና ሱዳን ነዚ ዘለዎም ሰላምን ርግኣትን ክሳዕ ክንደይ ከውሕስዎ ይኽእሉ ክንምንታይ ነቲ ሕጂ ረኺቦሞ ዘለዎም ሞመንትም ቀፂሎም ነቲ ሃገር ከጥሕንዋ ይኽእሉ እዚ ኣገዳሲ ክኸውን ኤርትራ ድማ ኣብቲ ናይ ሱዳን ቃልሲ ፅቡቅ ዝኾነ ኣስተዋፅኦ ትገብር ምህላዋ ኣዝዩ ኣገዳሲ ክኸውን ስለዚ ሕጂ እንታይ ይርኢ ኣለኹ ልክዕ ነዚያ ዜና እናገበርኩ ከለኹ ናይ ኣሜሪካ ስቴት ዲፓርትመንት ማርኮ ሩቢዮ ሓደ መግለፂ ውፅኢ ኣሎ እሱ ድማ the US Department of State is designating the Sudanese Muslim Brotherhood as a specially designated global terrorist and intends to designate the group as a foreign terrorist organization effective March 16. እዚ ሓደ ዓብይ ፅፍዒት እዩ ንሱዳን Muslim Brotherhood እቲ ብዙሕ ግዜ ከም ዝብልዎ ድማ US linking its designation of Sudanese Muslim Brotherhood to pressure campaign on Iran. Clearly the MB lobby in Washington fueled by Israel and Emirati sources have found a way to achieve their goal through the back door. The biggest question is how will they define who is a Muslim Brotherhood in Sudan? The implication of that could be far-reaching. ስለዚ እዚ ሓደ ኣዝዩ ኣገዳሲ
ውሳኔ ተወሲኑ ኣሎ ኣብ ሱዳን ዘሎ ሞስለም ብራደርሁድ ዝበሃል ናብ ናይ ወፃኢ ግብረ ሽበራዊ ሓይሊ ናይ ወፃኢ ግብረ ሽበራዊ ሓይሊ ክበሃል ዝግብኦ ዳዕመ ሰሪዑ ነይሩ ዳዕመ ሰሪዑ ነይሩ ከምኡ ክበሃል ዝግብኦ ግን እቲ ፎሬን ሚኒስትር ናይ ኣሜሪካ እንታይ ገይሩ ኣሎ ናይ ሱዳን ሞስለም ብራደርሁድ ናብ ግብረ ሽበራ ሕጂ ትሕቶ ሰራዊት ናይ ሱዳን ኣይበሉን ኣለዉ መንግስቲ ናይ ሱዳን ኣይበሉን ኣለዉ እቲ ሞስለም ብራደርሁድ እታ ኔክስት ስቴፕ ግን እዚ ብኢማራትን ብእስራኤልን ዝተሰርሐ ስራሕ እዩ ብኢማራትን ብእስራኤልን ሎቢናቶም ዝተሰርሐ ስራሕ እዩ ስለዚ እንታይ እዮም ክገብሩ ሕጂ እቲ መንግስቲ ሱዳን ክንዲ ምንታይ ንኣብነት ዓብዱልፈታሕ አልቡርሃን እንታይ ክብልዎ ክእሉ ምስ ሞስለም ብራደርሁድ ርክብ ኣለዎ እንድሕር ኢሎም እገዳ ክጅምር እዩ ስለዚ ካብ ሰራዊት ናይ ሱዳን ካብ መንግስቲ ናይ ሱዳን ምስቲ ሞስለም ብራደርሁድ ዝብልዎ ዘሎ ዝተሓዘበለ ናብቲ ናይ ቴሮሪስት ኦርጋናይዜሽን ዝብል ብምሃብ ኩሉ ዓይነት እገዳ ከውርድ እዮም እዚ ድማ ኢማራት ዝበሃል ብቐሊሉ ካብቲ ኩነታት ክወፅእ ዝኽእል ሓይሊ ከም ዘይኮነ ኣገይን ደጋጊምና ንርኢ ኣለና እዚ ድማ ቀሊል ዘይኮነ ስጉምቲ እዚ ሃገር እዚ ክመሃር ክእል ኢልካ መደምደምታ ክትገብር እውን ከቢድ እዩ ኩሉ እቲ ዝገብሮ ዘሎ ናብ ሕማቕ ዘድሃበ ንሕማቕ ድማ ዘይምነው ሃገርና ንርኢ ዘለና ስለዚ ኣገይን እዚ ኩነታት እዚ ንዓና ንኤርትራ ምስቲ ሰራዊት ሱዳን ምስ መንግስቲ ሱዳን ንሰርሕ ስለ ዘለና ወይ ንሕግዝ ስለ ዘለና ስለ ድበሃል ዋላ እኳ ዝተረጋገፀ ነገር ተዘየለ እዚ እውን ንሱዳን ነቲ ዓወታት ናይ ሱዳን ንምዕፃር ዝግበር ዘሎ እዩ ሰራዊት ናይ ሱዳን ፅቡቅ ዝኾነ ምንቅስቃስ ይገብር ስለ ዘሎ ሱዳን ሓራ ወፂያ እቲ ኩነታት ናብ ፅቡቅ ነገር ንኸይከይድ ንዑ ንምሕፃር ዝግበር ዘሎ ስጉምቲ ኢና ንርኢ ዘለና and it's a very very sad situation ግን እቲ ኩነታት ከምዚ ይመስል ሕጂ ድርዮ ዘለኹ እዩ ካልእ ኣብ ኢራን ግጭፍ ዝኾነ ሰላማዊ ሰልፊ ይካየድ ኣሎ ንመን ዝድግፍ ነቲ ሓድሽ ዝተመረፀ ሱፕሪም ሊደር ዝድግፍ ስለዚ ኣገይን ንሳቶም ዝደልይዎ ዘሎ ካልእ እቲ ኣብ ባይታ ዝርከብ ዘሎ ውፅኢት ድማ ካልእ እናኾነ ይመፅእ ኣሎ ስለዚ ከም ንሪኦ ዘለና ንሞስለም ብራደርሁድ ናብ ፎሬን ቴሮሪስት ኦርጋናይዜሽን ገፁ ዝወስድ ስጉምቲ ወሲዱ ኣሎ ስለዚ መን እዮም እቶም ኣብኡ ዝኣትዉ ብሕጂ ክረአ መስዓድ ፕሎስን ካልኦትን ዝሰርሕዎ ብድሕሪ መጋረጃ ድማ መን ከም ዝሰርሖ ንርኢ ኣለና this is going to be very very interesting ኣብ ዝቕፅል ኩነታት ናራኣናዮ ክንከይድ ኢና with the US over economic meltdown caused by ሕጂ ካልእ ሓበሬታ ድርዮ ዘለኹ በዘን ናይዘን ሃገራት ዓረብ ድማ እንታይ ይብላ ኣሎ ግን ምስ ግዜ ክረአ ዝኽእል እሱ እንታይ ይብላ ኣሎ ኩዌት ቀጠር ሳውዲ አረቢያ ባህሬን ጆርዳን and Egypt cut financial agreements with the US over economic meltdown caused by Iran US war ስለዚ እዘን ሃገራት ዓረብ ማለት እዩ ምስ ኣሜሪካ ዝነበረ ናይ ቁጠባዊ ምትእስሳር ክበትካ ከም ዝኽእላ እቲ ሕቶ ድማ ቁጠባ ናተን ኣብ ሓደጋ ወዲቑ ስለ ዘሎ ካልእ what is going on ነዛ ቪድዮ እናገበርኩ ከለኹ ሓድሽ ምዕባለታት ዝመፅእ ዘሎ ኣብዴት ድበኩም ዘለኹ ብዝኾነ እዚ ኩነታት ብፍላይ ብወገን ሃገራት ዓረብ ዘጋጥም ዘሎ ንብዙሕ ነገራት ክፀሉ ዝኽእልን ንብዙሕ ነገራት ክትንክፍ ዝኽእልን እዩ ኢማራት ገና ከም ዘይሰካሕ ዘላ ንርኢ ኣለና ሕማቕ ተግባራታ ይቕፅል ኣሎ ምስ ግዜ ድማ እንታይ ክኸውን ከም ዝኽእል ዕላማናቶም ክንርኢና ሕጂ ናብቲ ናይ ከባቢና ናይ ጎረባብትና ክምለስ ኢና ምክንያቱ ኩሉ ነገር ዝተሓሓዘ ስለ ዝኾነ ስልጣን ዘሎ ናይ ኤርትራ ሓይሊ እቱ ንሱ ዝደልያ ኤርትራ ትበሃል ዓዲ እንታይ ነታ ክቐርፃ እንተደልዩ ትግራይ ትበሃል ኣብ ኢትዮጵያ ዘላ ዓዲ ዋጋ ዘይብላ ክትኮን ኣለዋ ትደክም ኣለዋ ትጠፍእ ኣለዋ ካብዚ ኣተሓሳስባ እዚ ዝብገስ እዚ ኣተሓሳስባ ብጣዕሚ ሕማቕ እዩ እቶም ቅድሚ ሕዚ ዝግበሩ ዝነበሩ ነገራት ብምልኦም ካብኡ ዝብገስ እዮም ናይ 77 ናይ ደቅም ዘጋጥመና ነገር ክልዓይ ይኽእል ናይ ፖለቲካ ኣፈላላይ ክመፅእ ከሎ ዘጋጥመና ነገር ክመፅእ ይኽእል እዚ ተታሽሙ እዩ ብካሊእ ወገን ድማ ዓቕሙ ድኹም ምዃኑ ስለ ዝፈልጥ ያው ተንኮል ገይሩ ይኹን ዝዕሸወሉ ሰብ እንተረኺቡ ዕሽዩ ንባዕሉ ዕድሚኡ ከናውሕ ይደሊ እዩ ከም ትሪእዎ ዘለኹም ፀረ ኤርትራ መልሓሶም መራይ ገቲሮም ብኩሉ መንገዲ እዮም ኡይ ክብሉ ዝውዕሉ ዘለዉ እላ ትግራይ ኣትዩ ናይ ስለላ ስራሕቲ ናይ ኩናት ናይ ምድላው ስራሕቲ ቦታታት ናይ ምምራፅ ስራሕቲ ፀረ ኣየር ፀረ ታንኪ ናይ ምትካል ስራሕቲ ይሰርሕሉ እዩ ኣብ ትግራይ ኣብ መላእ ትግራይ ቦታታት ምጥቃስ ይከኣል እዩ ክሳብ ኮረም ክሳብ ጨርጨር ክሳብ ኣላማጣ በቲ ሓደ ወገን ከዓ ዓብዪ ዓዲ ሓሊፉ ክሳብ የጨላ ከተማን ሕልፍ ኢልካ ናብ ኣገው ዘሎ መስመር ኣትዩ ሻዕብያ ሰሜን ምዕራብ ንሱ ተዋፂርዎ ዘሎ
عبيد حد منقصقاس نا شعبيا سللتي زلو سلازي ازوم نا شعبيا سللتي حزب تግራይ بحيلي نقيدو نرشنو نتكوسو خغادلو እዮም አትዮም ዘሎ ምክንያቱ ተው ትግራይ ዘሎ ፖሊስ ተው ትግራይ ዘሎ ዕጡቅ ሓይሊ ንቱ ትግራዋይ ኣይጭክነሉ ኢሎም ስለዚ ኣመኑ ብትጨካን ናይ ሻዕብያ ወታደር ገይሮም እዮም ከጋድልዎ ከሰልፍዎ ዝሓስቡ ዘሎ መሰልጠን ቦታታት ኣብ ኤርትራ ተዳልዩሉ እዩ መንእሰይ ትግራይ ኣብኡ ክስልጥን እሞ ክዋጋዕ ሳዋ በዓሉ ባዓዊ ኣሎ ካልኦት ቦታታት እውን ኣለዉ እሱ ጥራሕ ዘይኮነስ እምቢ ዝበለ ዝእሰረሉ ናብ ኤርትራ የመዳልዮም ዘሎ ኣብ ውሽጢ ኤርትራ እምቢ ዝበለ ይጋደልን ዝበለ እግሩ ኣጉዲልካ ብጥይት ወቂዕካ قتلك تخلي فريحو خد صبو امبيتيلو زسرلو ون بوتاون ايرترا غيرم زلو سلازي عدنا خل اتا زخلو خد قبرو خلهم كمنغستي يبلكم انديو منغستي لندي ابتا عد شعبيا صح كنز خلا قصلكم كخل كلو قال اما خارد ما رغيبو مالو بيونچو شعبيا باله مغباتو زاري مقلين ያለው شعبيا አዲግራት ነው ያለው شعبيا ዛላምበሳ ነው ያለው شعبيا የሚሆነው ጦርነት ኮንቬንሽናል ነው ጉሪላ አይደለም ሁሉንም አቅምህን የምትጠቀምበት ጦርነት ነው የሚሆነው ሁሉንም አቅምህን ተው ይሄን እብዶች ቆሞ ቀሮች ተው ብትላችሁ ከነሱ ጎን መሰለፋችሁ አደገኛ ውጤት ነገ ድስት ጥዳ አታለቅስም ከምትሪ ወዘለሁም አቤት ፈኸራ አቤት ታዲድ አቤት ፍርቅ ወይ ዝኹሉ ተዛርቦም ዘሎ شعبيا مغلاتيلو عدغراتاتيلو عدواتيلو غلغلاتيلو انت داي دمسس شعبيا اندزولوزي كل ጊዜ شعبيا قدمكو عدوا مغلا زي تحرمت وي زي تسرقتكو شعبيا سلازي اتواي حجاتيلو تبللها ما كاب عدي كاب تعدد وص نبرت ريخم وي كاستقتل سبسميكم نسخه خنا تعدي كدمسات ولدلها جول ملحسكم كينو تتكباركم سلازخونه ግን እስቲ ትመልሐስኩም ካ ዓበታ ራይድስ አወት ምናልባት ብኩሉ መንገድ ዝመጾም ዘሎ ፍሽለት ድፈጥሮ ዘሎ ጸገም ምዃኑ ኢና ንርኢ ዘለና ካልውን ፀረ ሻዕብያ መልሓሳት ማራዮም ተገቲሮም ዘሎ ለንቀነ እንታይ ትዕላሞም ኣይተረዳእንን ብፍላይ ቶም ተጋሩ ጥራይ ዝብለኩም ዘሎ ምስ ብልጽግና ዘሎ ተጋሩ ኩሎም ያም ሚዲያ መጽኦም ዘሎ ስምዑ ዚ እና ሻዕብያ በእውነት የሪዮት ዓለምም ሆነ የዓላማ ልዩነት አላቸው ብለማለት እንችላለን ኑሯቸውም እኮ ያቅም የጥፋት ኃይል እኮ ናቸው የራሳቸውን ትብት የተቀበረበት ህዝብ የሚያጠፉ እኮ ለያት ለምናገረው መሬት ላይ ያለው ስለዚህ ህዝቡን መጠቀሚያ ያያረጉት ነው ህዝቡን መጠቀሚያ ያያረጉ መጨረስ ነው በጣም ጥሩ በመጨረሻ ምንድነው የፈለኩት ጀነራል በቅርቡ እንግዲህ የትግራይ ለውጥ ፈላጊዎች የሚባሉ አካላት ከተለያዩ ፖለቲካ ፓርቲዎች የተውጣጡ አንዳንዶቹም እዛ ጦርነት ላይ የተሳተፉ ናቸው ከርጋት ይደርሰባቸውንም ስላየሁኝ የፕሪቶሪያን ስምምነት የፈረሙ ሰዎችም ነበሩ ሶስቱ ነበሩ እንግዲህ የሲያብራ ወንድም አሰፋ አብራ ጀነራል ጻድቃን እንዲሁም አቶ ጌታቸው ረዳም እዛ ተገኝቷል በመድረኩ ላይ በርከት ያሉ ሐሳቦች ተነስተዋል አሁን ላይ ከትግራይ ወደ ተለያዩ የሀገሪቱ አካባቢዎች የትግራይ ወጣት የትግራይ አዛውንት እየፈለሰ ነው አቅም ያለው እየተሰደደ ያለበት ሂደት ነው ያለው በአንጻሩ እነዚህ ለውጥ ፈላጊዎች ደግሞ ባለፈው ያነሱት ነገር አለ አሁን በዋናነት ለትግራይ ለውጥ ፈላጊዎች በተለይ ደግሞ ትግራይ የሚፈለገው ለውጥ ዘላቂ በሆነ መንገድ እንዲፈታ ምንድነው መደረግ ያለበት የሚለው ነገር ብሓፈሻ እንታዮም ዝብሉ ዘሎ ኣብዚ ትሪእዎ ዘለኹም ሓደ ባሻይ መዓልታዊ ኣብ ሚድያ እናመፀ እንዲዩ ዝኣገርግር ዝውዕል ዘሎ ኩሉ ግዜ ንክልትዮም ህወሓትን ሻዕብያን ተሓባቢሮም ናይ ጥፍኣት ሓይልዮም ዝብሉ ዘለዉ ናይ መጥፊኢኹም ሓይልዮም ሳትኽክል ኣለኻ መጥፊኢኹም ነቲ 4 ኪሎ ከጥፍዋ ዝኽእሉ እዮም ህዝቢ ሞ ቢዶም ኣሎ ከጥፍዎ ከምዘይክእሉን ምርጫ ከምዘይብሎም ትርኢ ኣለኹም ንዓኻትኩም ግን መጥፋእቲ ናይቲ 4 ኪሎ ምዃኖም ሓድነት ናቶም ነፍስኹም ነጊርኩም ኣሎ ራዕራዓቲኩም ኣሎ ስለዚ ያ ንህዝቦም እናጨፍጨፉ እዮም ዝነብሩ ዘለዉ ይብሉ መቸም ሕኑቕ እንታይ ውፅእ ዓፍራ እንዲ ኮይንዎም ናይቲ ኩሉ ሰብ ዝስደድ ዘሎ ምንጪ ብልፅግና ሰብ ንምንታይ ይስደድ ኣሎ ካብ ትግራይ look at this ኣይሓፍሩን እዮም እኮ እዚኦም ሰብ ካብቲ ቦታ ሲ ንምንታይ ይስደድ ኣሎ ይብሉ ባዕልኻኩም ተስድዎ ስለ ዘለኹም ኣበሎ እቲ ቪድዮ ሓደ ክሪአኩም መስደምም ዝኾነ ስርዓት እዚ ስምዑ ሕጂ አሁን ባለው ወቅታዊ ሁኔታ ምክንያት በጤና ስርዓቱ ላይ በየጊዜው ችግር እየፈጠረ መምጣቱንና ይህን ተከትሎም በአሁን ሰዓት በትግራይ የመድኃኒት አቅርቦት ሙሉ በሙሉ መቋረጡን የገለጹት እንዳደረገው አክለዋል ዳለን ይባልበት ሁኔታ ለደሞዝ ከፌደራል መንግስት ጥቅምት ወር ላይ አገልግሎት ማግኘት መብቱ ነው ትንሽ ብሓፈሻ ከም ትሪእዎ ዘለኹም ናብ ትግራይ ዝኣቱ ዝነበረ ኩሉ መድሃኒት ተጠዋቢልዎ ባንኪ ገንዘብ ዝኣቱ ተጠዋቢልዎ ፍላይት ተጠዋቢልዎ ነይሩ ነዳዲ ናብቲ ዓዲ ዝኣቱ ብክንደይ ፐርሰንት ቆሪፅዎ ኣሎ ኩሉ ነገር ነቲ ሃገር ነቲ ህዝቢ ከዳኽም ዝኽእል ዘበለ እናገበረ ከሎ ከይሓፈሩ ግን እንታይ እዮም ዝብሉ ዘለዉ ንህዝቢ ትግራይ ዘዳኽም ዘሎ
ህወሓትን ሻዕብያን ይብሉ ህወሓት ባንክ ኣለወይ ባንክ ታንክ ኣለወይ ዘጥፎ ዘላ ቢትኩም እንዲ ዘሎ ባይ ዘ ወይ ጥፍኣት ማለት ኩናት ኣብ ትግራይ ኣይተጀመረን ዝብሉ መልሲ ኣብዚ ክህብ ከሎ ስምዕዋ ናይዚ ኩሉ መእሰሪ ዘለናሉ ህሉ ኩነታት ኣብ ኩናት ኢና ዘለና ኩናት ባህሪኡ ኩናት ማለት ውግእ ማለት ኣይኮነን ውግእ ሓንቲ ኮምፖነንት እያ ኣብ ኩናት ውሽጢ ኩናት ማለት ፖለቲካዊ ቁጠባዊ ዲፕሎማሲያዊ ስነ ልቦናዊ ብዙሕ ዓይነት ገጽታታት ኣለዎ ብዙሕ ዓይነት ሲስተም ኦፍ ሜዠርስ ዝተፈላለዩ ስጉምትታት ዝውሰድሉ ናይ መጥቃዕቲ ከይዲ እዩ ካብዚ ውሽጢ ወተሃደራዊ ወይ ግጥም ወይ ውግእ ብጣዕሚ ውሕድ ፐርሰንት እያ ትሕዝ ፕሮባብሊ ሓደ ሓዲኦም ከም ዝብልዎ ትሕቲ 90% ከም ዝኾነ መብዛሕትኡ ውግእ ዝበሃል ናይ ውግእ ባህርያት ዝበሃሉ ነገራት ንብሎም እቶም ፖለቲካዊ ዲፕሎማሲያዊ ስነልቦናዊ ቁጠባዊ ስጉምትታት እዩ ኣብ ትግራይ ዘለናሉ ኩነታት ማሕበራዊ ግልጋሎት ዊፐናይዝ ተገይሩ ከም ናይ ኩናት መሳርሒ ኮይኑ መድሓኒት ዘይተረፈ ነዳዲ ኩሉ ዓይነት ግልጋሎት ዝተኸኣለ መጠን ዕፅዋን ክባል ሚሊስካ ናይ ምምላስ ናይ ምቕፃል ፅንተት ብቆቢልካ ናይ ምቕፃል ስራሕቲ ኣይተቋረፀን ስለዚ እቲ ኩናት ይካየድ ኣሎ እታ ቃታ ምስሓብን ውግእን ጥራሕ እያ መማዓንቲ ትኾን ፅባሕሪ ትኾን እናተባሃለት ሰብ ይሪኣ ዘሎ ማለት እዩ ስለዚ ኣብ ከምዚ ዓይነት ናይ ሓለዋት ወይ ናይ ፅንተት ዝኾነ ሓደጋ ብቐፃላይነት ሕዚ እውን ኣብ ድሕሪ ኣንፃራልዩ ኣብ ዘለሉ ኩነታት ፅምዶ ወይ ድማ ርክብ ዝምድና ምስ ጎራብቲ ህዝብታት ምግባር ማለትም ህዝቢ ንህዝብ ርክብ ምስላጥና እዚ ኣሰጣጢምካ ጠናኺርካ ምኻድ ሓደ ሓንሱ ዝኸኣለ ካብዚ ካብ ናይ ሓለዋት ፀገም መውፅኢ መንገዲ ስለ ዝኾነ ኣገዳስነቱ ማለት እዩ ስለዚ በዚ ናይ ርክብ ህዝብታት ዝምድና ህዝብታት እንታይ ኢና ንኸስብ ፍትሃዊ ነጥሪ ፍትሃዊ ነብዝሕ ፀላኢ ንቕንስ ናይ ፀላኢ ዓቕሚ ንቕንሶ ንብትኖ ናይ ፈታዊ ናይ ብሓቂ ፅቡቕ ዘረባ እዩ ዝዛረብ ዘሎ ምክንያቱ እቲ ኩናት ብኩሉ ገፃት እንድሕር ሪኢኻዮ መን እዩ ነቲ ኩናት ዝያዳ ዝደፍኦ ዘሎ ንምርድኡ ኣገዳሲ እዩ I think ሓንቲ ካብ ዝለንቀነ ነፂራ ዝወፀት እንተላ ድማ there was this speech እንታይ ሚሎም ነይሮም መሲልኩም where is that video I can find it I think ኣብዚ እውን ኣላ ካልእ እውን ከምፃልኩም እየ ግን እዚኣ እስከስምዋ ዋፀካ ምስ ጎረባብቲ ዓድታት ከይትነኻኸ ሓደራ ኣብ ሂወተይ እንዳሃለኹ ሓንቲ ክትሳኻዕ ዝደልያ እውን ብግልፂ ንኽነግረካ ኣብ ፖለቲካ ትግራይን ሚሊተርን ኣብ ውትድርናን ካብ ዘለዎ ተጋሩ ሓደ ኣብ ሂወተይ ከስኻዕ ካብ ዝደሊ ምስ ህዝቢ ኣምሓራ ምስ ህዝቢ ኤርትራ ምስ ህዝቢ ዓፋር ምስ ህዝቢ ኣጎብ እና ካልኦት ህዝብታትን ህዝቢ ትግራይ ተፋቒሩ ሰብ ንሰብ ጥራሕ ዘይኮነ እንስሱ እውን ሰላም ክነብር ካብ ዝሙነ ይተጋሩ ሓደ ለይትን ቀትርን ከዓ ብዓቕመይ ክሰርሕ የዋፀና እውን ኢለ እዛ ማንም ሰብ ብዛዕባ እዚዩ ዝጥዕዩ ትክክል ኣይኮነን ምስ ገለ ምርኻብ ትክክል ምስ ገለ ትክክል ኣይኮነን ኢለ ክፈርደሉ ንህዝቢ ትግራይ ኣብ ዝኾነ ቦታ ኮይነ ብደገ ኮይነ ብኣዲስ ኣበባ ኮይነ ኣይኽእል ዝውስኖ ኣብኡ ዘሎ ህዝቢ ተንብየን ምስ ህዝቢ ኣጎብ ክራኸብ እየ እንተኢሉ ንየ ዝድግፋ ህዝቢ ዛላምበሳን ኢሮፕን ምስ ኤርትራ ክራኸብ እየ ህዝቢ ራማ ህዝቢ ዓዲ ኣርባዕተ ህዝቢ ሕስኣ ህዝቢ እገላ ህዝቢ ታሕታይን ላዕላይን የድያዎ ህዝቢ ሕሞራ ክራኸብ እየ ምስ ኤርትራ እንተኢሉ ዌልካም ኣጠናኽር ህዝቢ እንደርታ ዋጅራት ራያ ምስ ዓፋር ክራኸብ እየ እንተኢሉ ብጣዕሚ ፅቡቅ ገይሩ ኣጠናኽሩ ብምልኡ ዘለኹም ዓበይቲ ዓዲ መናእሰይ ሰላም ኢና በዚ ዘይሕጎስ ተሃሊ ሕርር እዩ ተጋሩ ሰላም ኢና እነዚ ካብ ዝድግፉ ሓደ ትግራዊ ኣነ ሓደ Oh boy. It's clear. እቲ ኩነታት ነበርትዕ ይኸይድ ኣሎ እንድሕር ኢልና እቲ ናይቲ ህዝቢ ምትእስሳር ድማ እናቐረበ ዝኸይድ ሓንቲ ኣገዳሲት ሕቶ ግን ነንቀነ ተመሊሳ ኣላ ምክንያቱ ብልፅግና መዓት ድራማታት ክገብር ስለ ዝቐነ ዘተ ሰላም ክገብር ይኽእል እዩ መፍትሒ ክገብር ይኽእል እዩ ጅንፍሪ ክገብር ይኽእል እዩ ዝብል ተሃዲድ ብዙሕ ነይሩ እቲ ሰላም ዝብልዎ ዘሎ ክካየድ ይኽእል ዶ ክልተ ነገራት ክንርኢና እዚኣ ስምዕዋ መጀመርያ 60 ዲግሪ ከምዘይንዕፆ ኣዲስ ኣበባ ክፈልጥ ኣለዎ ሎሚ كم عين الزمن أبكي حج بتين مس كل ده أسكام خدي كال حج مس قربا بتنا خندتها خاله محزنة كل فترة كنكللن فتوتي الناطرنا صلاتنا غنسنا إنا نخيل وزي جرناها وشتاوي إيكونومي عقمنا ندفع ما حد صقا يزول بتقرأ 360 ديجري 50 عصو أديس أبا خفلت الله لو perfect this is brilliant أنا بحكي نتصور زخنا
መርገፂታት እናመፀ ይመፅእ ስለ ዘሎ እዚ ኣዝዩ ኣገዳሲ እዩ ሓንቲ ቪድዮ ይደሊ ኣለኹ ለንቀነ ሓንቲ ካብተን ድራማታት ናይ ብልፅግና ዝነበራ ፅቡቅ ገይሮም መልሲ ዝሃብላ ቪድዮ ነይራትኒ ኣበይ ትህሉ ትኸውን እዛ ቪድዮ እዚኣ እንተረኺባ እዚኣ የስ ደሪጎ ስምዕዎ ኣብ ኣዲስ ኣበባ ገለ ዝበሃል ዘለስ ዕርቂ ይግበር ዝበሃል ዘለስ ትክክል ኣይኮነን ማለት እዩ ጻዕዳ ሓሶት እዩ የዝለካ ዘለኹ ጻዕዳ ሓሶት እዩ የዝለካ ዘለኹ የለን ከም ማት ብድሌት ደረጃ ተዝኾነልና ተዝኾነሉ ውድብ ይደሊ ህዝቢ ትግራይ ተዝኾነሉ ኩሎም ነገራት ብሰላማዊ መንገዲ ክፍትዑ ይደሊ ይሁን ዳ ኣንበር ትሕዝ ዝውረ ዘሎ ጻዕዳ ሓሶት ይልካ ንምንታይ ዳ እዩ ዝብናት ክሕቶና ምላስ ክመስል እንተለኹ ቁፅሪ ሓደ ህዝቢ ፌደራል መንግስቲ ህዝቢ ትግራይ ዳግም ንምጽናት ጆኖሳይድ ንምፍጻም ኣብ ልዑል ምድላው እዩ ዘሎ ማለት እዩ ኩሎም ኣብ መላእ ኢትዮጵያ ዝነበሩ ጋዕገልጠሙ ታንክስ ወሎ መድፍዕስ ወሎ ወዘተ ናብ ትግራይ ሙሉእ ብሙሉእ ኣብ ዘግዕ ዘሎ ኩነታት እዩ ዘሎ ማለት እዩ ዋላ እግረኛ ሰራዊት እውን ኣብ ድሕሪት ዘሎ ኩነታቱ ከይፈለጠ ተሃንዲዱ ናብ ትግራይ ዝመፀሉ ኩነታት እዩ ዘሎ ማለት እዩ ስለዚ ግዜ ምግዛእ ይደሊ ምድላዋቱ ክውድእ ይደሊ ባይዘወይ ለሞነ ኣብ ደገ እውን ኣዘርባይጃን ከይዱ ኩልና ንፈልጦ ኢና ኣፅዋር ናይ ምውሳኽ ናይ ሓይል ናይ ምጥንኻር ስራሕቲ እውን ይሰርሕ ኣሎ ድሕሪኡ ናይ ምስትኽኻል ስራሕቲ እውን ይሰርሕ ኣሎ ቁፅሪ ሓደ እታ ምክንያቱ ምድላው ክውድእ ስለ ዝደሊ እዩ ማለት እዩ ቁፅሪ ክልተ ሕዚ እቲ ናይ ትግራይ ናይ መኸታ ሓይሊ ይኹን ህዝቢ ትግራይ ክምክት ኣብ ምድላው ዝርከበሉ ግዜ እዚኣ ኮነ ተባሂላ ንምዝንጋዕ ክንዱንጊ ክንዝንግዕ ኮነ ተባሂላ ተፋሒሳ ዝተመሃዘት እያ እዚኣ ብዋናነት መንግስቲ ብልፅግና ዝደልያ እያ ደሪጎ ታምስጢር ኩላ ኣብ ጻዕዳ ወፂያ ኣላ ስለዚ ሰላም የለ ጀነፍሪት የለ ኩላ ነገር ንክፋእ ዝተዳለወን ዝተሰናደወን እምበር ንሰላም ዝበሃል የለን ኣብ መወዳእታ ሓንቲ ቪድዮ ክበኩም እየ ብልፅግና ካብዚ ዝሓለፈ ኣብይ ኣሕመድ ክምሃር ይኽእል ዶ ከእጅ እያመለጠ ነው ያለው የኑሮ ሁኔታም አጠቃላዩን አይተን ምን በቅርቡ ልናይ እንችላለን አብይ አህመድ ተለሳልሶ የሚመጣውን አደጋ አይቶ እንደው ነገሮች ከመበላሸታቸው በፊት በኢትዮጵያ የፖለቲካ ለውጥ ላድርግ ይላል ወይስ እንደዚሁ ውስጥ እንደገባ እንደዚሁ ግትር እንዳለ የኢትዮጵያን ህዝብ ለመከራ የሚዳርግ አጠቃላይ ቀውስ ውስጥ መልሶ ይዘፍቀናል ወይ አይ ከሱ በምንም አይነት ምንም ነገር መጠበቅ አይቻልም በባህሪውም ጤነኛ አይደሉም ይሄ አቅምም ይጠይቃል ብቃትም ይጠይቃል የካራክተር ዴቭዝ እና ኢንቴግሪቲንም የሚጠይቅ ነገር ስለሆነ ካብይ በራሱ ጊዜ አስበው የመፍትሄ አካል ይሆናል የሚለው ባለፈው ካብዚ ሁሉ ናይ ቁጠባ ናይ ፖለቲካ ናይ ወታደራዊ ኩሉ ዓይነት ነውፃ በኢትዮጵያ አጋጥሙ ዘሎ አብይ አህመድ ተማሂሩ መንገድ ክቅይር እድል ቁርብቲ ድፊት የጋጥሞ ደኾን ወይ መንገድ ንክቅይር አካይዳ ንክቅይር ፖሊሲ ንክቅይር ይግደድ ደኾን ዝብሎ አይክልኒ ምክንያቱ ብቃት የለ ዓቅሚ የለ ድሌት እውን የለን ስለዚ ካብዚ ሰብዚ ዝኾነ ይኹን ለውጢ ክንፅበይ አይንኽልና ኮይኑ ተሪፉ ካብ ፃዕር ናይቲ ህዝቢ ካብ ቃልሲ ናይቲ ህዝቢ ክመፅእ ዝኽእል እንተደይ ኮይኑ ካብ ብልፅግና ክመፅእ ካብ ኣቢ ክመፅእ ዝኽእል ለውጢ ከምዚ የለ ብንጹር ይዝረብ ኣሎ ስለዚ እቲ ኩነታት ከምዛ ንሪዮ ዘለና ካብ መዓልትና መዓልቲ እና ነፀረ ዝኸይ ዘሎ ኩነታት ኢና ንርኢ ዘለና ንፅምዶ ድማ ዳርጋ ከምዚ ሕጂ ድጋፍ ነፅምዶ ኣነ ሰሚዐ ይፈልጥን እየ ዳርጋ ሰፊዕ ዝኾነ ድጋፍ ንፅምዶ ኢና ንሰምዕ ዘለና መጀመርያ ህዝቢ ትግራይ ሕዚ ጥራሕ ኣይኮነን ስር ሰደደ ነገር ዝረደድ ሕዚኦም መወዳእታ ክገብርዎ ደልዮም ነይሮም ምናልባት ኣብ 2 ሜትሮ ቀበርተ ነይሩ 4 ክገብርዎ ሓሲቦም ነይሮም እምበር ክጠፍእ ካብ ዝውስኑ ብጣዕሚ ነዊሕ ዘበን ዘቑፀረ እዩ ምናልባት ኣብዚ ብዙሓት ተማሃርኩም ሰባት ኣለኹም ተፈቒድኩም ላይ ናይ ዶክተር ኣሰፋ ሃፍተማርያም ብሓፈሻ እቲ ኣብ ልዕሊ ተጋሩ ተዋዲዱ ዘሎ ኩነታት ንጹር እናኾነ ይመፅእ ስለ ዘሎ ህዝቢ ኣብቲ ጉዳይ እቲ እናሰመረን እናረዓመን ይኸይድ ኣሎ ኣብ መወዳእታ ናብቲ ናትና ሓበሬታ ክሰግር ስለ ዝደሊ ዘለኹ በዚያ ክንጅምር መጀመርያ ማርች 8 ደቂ ኤሬ ሚሉ እታ ቀዳመይቲ ጓል ኣንስተይቲ ኣብ ቃልሲ ህዝቢ ኤርትራ ተፀንበረት መን ሽማ ጁማ ኦማር ኦክቶበር 18 1967 ድሕራይ መን ኣስዒባ ድሕሪያ ራህማ ሳለ ክንደይ ፐርሰንት እየን ደቂ ኣንስትዮ ኣብ ቃልሲ ህዝቢ ኤርትራ ዝነበራ 30% እስኪ ንጓል ኣንስተይቲ ኤርትራዊት ጓል ኣንስተይቲ እስከ ግለጽ እያ beautiful hardworking strong generous respectful smart
patient, sweet, caring, and loving. ክብርን ሞገስን ንጅግና ኤርትራዊት ጓል አንስተይቲ ወይለከ መቸም ኣብ ብዙሕ ነገር ብዙሕ እንዲኻ ትሰማዕ ኣብዚ እዋን እዚ ክልተ ነገራት ውስኽ ኣቢለ ሓዳፊቱ ብሓደ መዛዘሚ ክገብረላ ስለ ዘለኹ እዚኣ ካስምዑ ላይ እስከ ደቂ ኣንስትዮ ኤርትራ ተሳትፎ ደቂ ኣንስትዮ ኤርትራ እንተዘይህሉ ሃገር ኣይመሃለወትን ናይ ብልቢ ደቂ ኣንስትዮና ፍሉያት ኢኻ ፍሉያት ካያን ፍሉያት ነይረን ስለምንታይ ካልኦት ሰውራታት ከም anyway ኣብዚኣ መክምለስ ከተሓዘን ስለ ዘለኹ ሊጠ ማለት እዩ ካብ ህልቂ ዝኾኑ ደቂ ተባዕትዮ ጥራይ ሰራዊት ክህልውኻ ውሕዳት ሰራዊት ኮንካ ደቂ ኣንስትዮ ክህልውኻ ብ10 ይድበፅሕ ንሕና ስለምንታይ ከም ተዓወትና ኣነ ነጊርካ ንለኻ ማለት እዩ ደቂ ኣንስትዮ ስለ ዝነበራኹም ኣጣቑዕለይን ደቂ ኣንስትዮ ኤርትራ ኤርትራውያን ደቂ ኣንስትዮ መድረኻውያን ጀጋኑ ዝፈጥር ዝተመረቐ ማህፀን ዝውንና ኣዴታት ሰራሕቲ ታሪኽ ትምህርቲ ዓጢቐን ፍልጠት ዘስነቓ መምሃራን ሓካይም መሃንድሳትን ቀየስትን ኤርትራውያን ደቂ ኣንስትዮ ኣንፀባረቕቲ ባህልታትናን ክብርታትናን መልክዕ ሕብረተሰብና እየን የውሃና ነተን ደሚቐን ዘድምቓ ኤርትራውያን ደቂ ኣንስትዮ የውሃና ነተን ደሚቐን ዘድምቓ ኤርትራውያን ደቂ ኣንስትዮ ቢዩቲፉል ከም ትሪእዎ ዘለኹም ነዚ ሃማደ ከም ኤርትራውያን ገይሩ ዕብዩ ዝፅምብሎ እኳ የለን እንድዩ ግን ኣነ ካብ ናይ ኩሎም ሕልፍ ዝበለ ድፈትዋ ሴሌብሬሽን ናይዚያ ሃፍትናያ ሽማ ኩሉ ግዜ ያጠፋኒ ግን ዋዕሮ ኤርትራዊት ኢለ ኣለኹ ንሳን ጓላን ማለት እዩ ኩሎም ደቂ እውን ከይደ ይርዮ ቪድዮታት ናታ ከይረኣኻዮ ንክትሓልፍ ኣብ ሶሻል ሚድያ እውን ከቢድ ስለ ዝኾነ ቫይራል ስለ ዝኸይድ ብዙሕ ግዜ ሺዝ ቢዩቲፉል ኢን ኤንድ ኣውት ብውሽጥን ብደገን ብልፅቲ ሃፍትን ኣደ ድማ ነዞም ደቃ ማለት እዩ ስለዚ እዚ ዝወራረስ ሃብቲ እዩ እቲ ጓላሲ ስለምንታይ ብእንግሊሽ ትምልስ ዝብሉ ሰባት ይህሉ ክልም ኣነ ግን እንቋዕ ብእንግሊሽ መለሰት እየ ዝብል ምክንያቱ እዚ መልእኽቲ እዚ ናብዚ ዓብዪ ዓለም ክሰጋገረልና እውን ስለ ንደሊ ንሕናስ ንፈልጦ ኢና ንዓለም ዘፍልጠልና ብምዃኑ ድማ ብሓቂ ዘድልየና እዩ ክብረት ይሃበልና ነዚ ሓፍትና ብሓቂ ኣወል ስዒድ ኣፍልጦ ሂብዋ ነይሩ መዳልያ እውን ክትሸለም ትኽእል ትኸውን እያ ተመሊሰ ናይ መወዳእታ ዜና ናተይ ሃገራዊት ጋንታ ኩዕሶ እግሪ ኤርትራ ሓድሽ ኣሰልጣኒ ኤርትራ appoints Egyptian coach Kwan Hashim Yakin as a new national football team head coach ናይ ኤርትራ ናይ ሃገራዊት ጋንታ ሓላፊ ኮይኑ ወይን ኣሰልጣኒ ኮይኑ ተመሪጹ ሎ the Eritrean National Football Federation has officially unveiled Egyptian professional coach ካብ ግብፂ ሓደ ፕሮፌሽናል ኣምፂኦም ኣለዉ it's good ኣነ ፅቡቕ እዩ ማለት ናይ ካልኦት ኣሰልጠንቲ ከተምፅእ ከለኻ ተመክሮ ናቶም ክትወስድ ትኽእል ኢኻ ግብፃውያን ንፍዓት እዮም ኣብ ኩዕሶ ስለዚ it's a good thing እዚ እውን ንባዕሉ ተስፋ ዝህብ ኩነታት እዩ ሃገራዊት ጋንታ ኩዕሶ እግሪ ኤርትራ ሲሪየስሊ ናብቲ ውድድራት ክትምለስ ምዃና ዘርኢ ወይ እውን ዘተንብህ እውን ክንብል ንኽእል ኢና ብጣዕሚ ፅቡቕ ስራሕ ፅቡቕ ዓወት ንምነየሉ ቢንያም ትማሊ ንስክላ መበል ካልኣይ ክወፅእ እናኻለ ከሎ ዓፂዮሞ ወይን ቀዳማይ ክወፅእ ክእል ነይሩ ስለዚ ኣብ ዝቕፅል ዓወት ናቱ ክንርኢ ምዃንና ኣብ ፅቡቕ ስምዒት ከም ዘሎ ርኢና ኣለና ናይ ሎሚ ኣርእስቲ ኣብዚ ክንውዲ ኢና ላይክ ምግባር ሼር ምግባር ይተኹምን ሓሳብኩምን ወትሩ ኣብዚ ቻነል እናገደፍኩም ክትድግፉ ድማ ፃውዒትና እዩ ምዝያድ ደርፊ ክንገትፈኩም سلام وقاسي